ፋሲካሁ ወማይደታ ለሔዋን ተይታት መገቡ እስመ ግእዛኖሙ ኮነ ለወልድኪ በትንሣኤሁ ወራቤትኪ እግዝእትየ ዘይትረከብ ከማሁ መኑ ዘይቴክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቄጸሊ አብያተ ወትስያኒ ብናትየ አይለ ተአምር ኪዝንቱ ተወናጀር ውዳሴ ህትሚ ፍጽመ ዚአነ በማይተመ ቅድስት ሥላሴ አርእስተ አድራብት ዘደንዲል ወነጨት ቃይሴ ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘአድገ ለአብርሃም ምስወርጉ ያስተፍየት አኒትከ ዜና ታምርኪ ለላ አሐዱ አይሁድ ዘሶበ መንክራተ ኪክድ ሕያዋን ሲኦል ወረዱ ናት ወዘዲ ማርያም ወነሴብሃት ወትረ ሰርተ ወነድሃት ሁላሚረ ኃይለ ተአምርኪ ዝንቱ ሰበ ንሬ ክቡረ ለመላእክት ዘርሶም ወለሕፃናት ይደስት ስውረ ናኩተችማ ወንስ ወሃብ አኩተ አኩተች ማርያም ወሃቢተ ጸጋ በከንቱ እስመ አልአልክ እንልተ መሬቶም ድረምታይ አንሶት ነዳይ ሰዋል ለምስኪ ጊዜ ድቀቱ ወለልብኪ እስመ ከማሁ ስምረቱ ታሰን ይለቱ ጽብይ ማርያም ለይጸብኡኒ በተሃይሎ ወግፍሒ ካይበለለ ይገፉኒ ኩሎ ተአምር ተርኢ ወለወልድ ይወጮሎ ለአብ ያኮኑ እግዚአብሔር ይሃሎ ሰው ላዕሌሁ ፍጡነ ያይሎ ማርያም ምስለ ወልድኪ መዋኢ ከመታው ደቂ ፍጡነ ዘሰጸር ወጸር ታይታን የማይከለ ክፉ አቀባይ እጹብ ድልጸሩ ዘይሬኢ ወብዙሕ አኪ ሰማይ ዝውእዙ ዕድሜ ሳህልዲ ወዘዛምርዲ ጊዜ ማርያም ድንግል መልዕልተ ምሕረት ረመተችስ እስከ ማእት የሉ እየዱ ማይከለ ብካይ ወንባዜ ናዛዚ እንተ ወለድኪ ናዛዜ ወነይዜ ሙሴ ነቢይ አመዘቢሁ ቆስሎ ተአምረ ገብረ ለአውሬ ምድር በምስሉ እብዝኒ የአቢ ኃይለ ታምርኪ ርሰ ኩሉ ወሃበ ለዋህድዲ መስቀሉ ሰራዊተ ደዌ ወሞት ቀሪበ ይኩ ፈሪሆቶች ማርያም ቀዳሜ ኩሉ ተአቆ ወአፍቁረት ችካይበ መሰረተ ጠባ ጠይቁ ታምረኪ እስየብበ ቃለ መዝሙሮ መሰንቆ ውስታምረኪ ግዝእትየ ለአብያ ናፍቆ አብዘዎ ነዊተ ወሲኦል አስናቶ ምንተ ረከቡ ካይናተ አሊባ ዋላ መንክራተ አምላክ ዘርዩም ሰኪኖን እስከ ጌልጌላ
ይታመኑ ለተአምርኪ ኃይላ ያፈልሱ ደብረ ወይመልኡ ሰላም አብ ሰው በልበት ጥበብ ወዶ በያምሮት አብዛ ህማመት ይትፈርፋሉ ብጡ ወሰለ ፍቅር ጊዜ ይጸመዶ መግመርስልክንያ ተስፋሁ ይረክብ ወይፈጽም መፍቅዶ ይቀብኒ በተአምርኪ ወአድኅነኒ እምአሴት ከመ አድኃኖ ወልድኪ ለዮናስ ወልደ አማትየ ሴስይኒ ማርያም ለተማድኪ አሳብ ህብስተ አእምሮ ሰናይ ወወይነ ጥበብ መኒ ፈድፈደ ኃጢአት የጾም ከማዘኪ ወማየለ ጽሙከል ኦ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃወ ጊዮርጊስ የዋን በለመስበቷ ከቡርክ ማርያም ይስመር ባንተ በቀልወጊም ኦ ፍጡነ ረድኤት በብዙ ጾታ ከመግዝእት ከርግበ ጊዮርጊስ በዘመን ኦ ፍጡነ ረድኤት እምሩፀተ ነፋስ ወአብሎ ለይፄዋከ በተበቅሎ ጊዮርጊስ ሰላም ገብርኤል መልአክ ወንዝት የማርያም ሰላም ለኪ ድንግል በድንጋሌ ወድንግል በሥጋኪ በእግዚአብሔር ጸባኦት ሰላም ለኪ አንቴ ማንስ ወቡሩክ ፍሬ ከርሥኪ እግዚአብሔር ምስለኪ ወካዕበ ናሰበ ቆለ አምላከ ምሕረት ዘረዳእኮ ለአብርሃም አመ ይቅትሎም ለነገዛ ዳንቆ ለይስሐቅ እምነ መጥማይ ዘመርአኮ ለያዕቆብ በውስተ መንገድ ወአሠርአኮ በሪያ ሌሊት በሀበ አቆመ ለሐወት ዘአይበይኮ ለዮሴፍ በብሔረ ባይደ እግዚአብሔር አምላክነ ጸልዩ ሰማያት ነብራ ኮነ ስፍራ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ይኩን የዕለት ምግብና ለማህበና ንሕና ንዝበደልና በደለም ጎምዛ ሀደግና ለም በደልና ናሳና እንደገልና ካብ ክፉ አድኅነና እምበር ፈተና ይቴትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን።
ኦ ዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ደክለኹ ናከ ድንግሊኽ ስጋኸ ድንግሊኽ አደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኻ ንስ ብርክቲ ፍረከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍ ኮለ ነቦሰ ታቦት ወለዳንኤል ማፋና ብስ ወለሰስናም ደርበና ዘራኮልም ሰምሳቢ ረድኤት ዘመራይኮም ለህዝብ ከማንተ በደመና ኩልል ተወረስ በብርሃን እሳት ወተናገርክ በዲበ ነቢያት ዋሰራከ ጸጋከ ለአለ ሐዋርያት እንዘ ጉባኤነ ሙቱ ሳድ ቤት ወረደ ዳለ መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ ባሕውርቱ ውእተ መንፈሰ ከፈኑ አማዴ ሰማይ ወምድር ባርክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘወትለከም ሰምሰ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም አሜን። ካይበን አሰበ ቃለ ንግሥተ ኩልነ ማርያም ነው ወመለጅን ሙዳን ለኢየሱስ ክርስቶስ ንስሉ ናስስ ናሰበ ቆኒ ወደ ስቤት አምሪ ሀብዛል እመጸባዖት ንጉሥ ለትነብሩ ተንሶ ወለታረሙ ማውሶ ማርያም በቃለ ስብሐት ጸውዑ ስምዑ ተአምረ ድንግል ከመ ትስሙ ጸልዩ ቅድመ ስላ ለቅድስት ድንግል መርዓተ አብ ወእመ በግዑ ማርያም ቡሬ ማርያም ሰናይታ ማርያም ወኩሎ መድኃኒሉ ዓለም መስገድ ወንግናይ ላቲን ወንትበሳ ወንትሐሰይ ባትስምም አምላኬ ድንግልናቲሃ ክልኤቲ ዛቴ ይእቲ ትንቢቶም ለነቢያት መጎስቆቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባዕር ወበቀላያት ለዓለም ዓለም አሜን።
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ አብ ተረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ መሐረነ
እንተ ማርያም ተማርያም እንተ ማርያም ማረነ ክርስቶስ አዲደነ ማርያም ምሕረተ ወልድኪ አውፀነ ማርያም ሰአሊለነ ማርያም ለለዛቱ ተግባረ ዳዊሁ ለወልድኪ ንትባብ ክንቱ ኩሎ ማንተ ወኩሎ ሌሊተ ብዙኃት ዘገበ ማርያም እምከ ማሪተ እግዚኦ አውርድ እግዚኦ አፍርድ እግዚኦ ገቦሙ እግዚኦ አይርድ እግዚኦ አይርድ እግዚኦ ገቦሙ ጳጳሳቲነ መካሪዎስ ወሲኖዳ እግዚኦ ከፋ ሪትነ የኤርትራ እግዚኦ ከፋ ሀገር እግዚኦ ከፋ መካንነ ደብረ ሰላም መድኃኔ ዓለም ዘለ መዓት አውረልና ኣብ ኣርያም ዘለ ምሕረት ኣውርደልና ኣምላኽና ካባኻ ምሕረትን ስርየትን ሕድገትን ከም ዘሎ ፈሊጥና መፂና ኣለና እሞ ከም ምሕረትካ እምበር ከም በደልና ኣይትኺደና ብዓይኒ ምሕረትካ ጠሚትካ ኣበሳና ርሒቕካ በደልና ደምሲስካ ወዲ ሰብ መወዳእቱ እንተፀበቐ እዩ እሞ መወዳእታ ኩሉና ድማ ተፀበቐልና ነፍሳታ ኣግብርቲ ኳይማቲከ ሃይለ ማርያም ወለተ ማርያም ወለተ እግዚኦ ወለተ ኪዳነ ብርሃ ጽዮን ወለተ መድህን ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻ ይመስኻ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገለና ካብ ክፉ ኣድሕነና እምበር ኣብ ፈተና ኣይተግበና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ህልና ከደንግል ይኸ ብስጋኹን ድንግል ወደ እግዚኣብሔር ፀባኦት ጎይታ ሰራዊት ሰላም ለካ ምስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ዝብልኪ ኃጢአትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ተሰሃልከ እግዚኦ ምድረከ ሃሌ ሃሌሉያ ተሰዓልከ እግዚኦ ምድረከ ሃሌሉያ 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 ይእቲ ማርያም እምነ
እምቡ ለእግዚእነ ሰአሊ ከመ ይማረነ ያስተሪሩ በላዕሌነ ለረዚያነ ወሚጥማተከ እምኔነ ሃል ሃሌሉያ አርየ እግዚኦሳይለከ ሃሌ ሃሌ
ለዕረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ሃሌ ሃሌሉያ ሃሌ ሃሌሉያ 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 የቴ ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይምሃለነ ያሰሪ ሄሩቶ በላዕሌነ ተርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለዚህ ነው አምላክ ነው እንዳነ ኢየሱስ ክርስቶስ ወትሮ ያህሉ ማእከለ ነው ማእከለ ኩልኮሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ ማረነ መሐረነ ክርስቶስ እግዚኦ
ክርስቶስ መሐረነ እግዚኦ መሐረነ ክርስቶስ ሐረነ ክርስቶስ እግዚኦ መሐረነ ክርስቶስ ዘነክ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እንድረ ትንሣኤሁ እሙታን እምቅድመ ዕርገቱ ሰሰማይ ሳይልዎ ምሕረቱ ይሃልም ስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ዮርዳኖስ ተጠምቀ አበፀይድ መስቀል ተሰቀለ ጌታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብዛሳይ መዓልቲ ካብ ምግዛት ተፈሪ ዘንተ ምስጋና ናብ ሰማይ ዘዓረገ አድማሱስ ዘቐመጠ ንሙታን ክበርም ባህትሽ ክመጽእ እዩ ጌታ ይቅረበለና ምስጋና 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 ለመንፈስ ቅዱስ ይሁን ሎምን ኩሉ ሰዓት ለዘላለም ዓለም አሜን አሜን ይሁን ይሁንልና ቅዱስ ስሉስ እግዚአብሔር ስብሐት ጎይታናኻ ኩሉን ዝበጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና ንኽልጦ ብሓያት ዝኾንካ ጎይታና ንጎ ምስጋና ንውፍየልካ ኣለና በዓሉ ዘማረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ በቕጡ ቃሊኻ ንስኻ ብዘይቋር ምስጋና በዓሉ ሰላዊት መላእኽትን ትምስገን ኢኻ ብኢ ዘይተፈጠርካ ብኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምር ኢኻ ዘይጠፍእ ራ ተስፋኻና ንዓኻ ምስጋናን ክብርን ቅድስና ንቕርብ ኣለና ኣብ ጎይታ ንኽና በረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑሎ አምላክ ብርሃን ሕይወት ዝበጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳ መንፈስ ቅዱስ ኣብ ዘብትመምር ቅዱሳን መሰረት ዓለምን ዝኾንካ ጾለን ንጽሓን ትቕበለ ወልድ ዋናኻ ነመስግና ኣለና ቀዳማይ በኹርና ያምካ ነዞም ንጽዋዕካ
ንዓናን ኩሉ ዝኸውናትካ ጸጋ ዝሃብካና ንስኻ ኸ ነብሩ ዘይብሉ ንጹሕ ኣቦ ጻጽየን ቁንቁንን ዘይባላሸው ኣብ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይተፋዓላዊ ናብራን ኢኻ ነታ ኣባና ዝነበረ መዝገ ጽልመት ታሪካ ፍቕረ ብኸብራኻልና ካብ መዓሞ ጸልማት ናብ ብርሃን ኣውጻኻና ካብ ሞት ኣዲንካ ሕይወት ሃብካና ካብ ባርነት ሓር ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣባኻ ቀረብካና ብወንጌል መራሕኻና ብነቢያት እውን እናዘዝካና ወኣምላኽ ባልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓ ከነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ ዝምስጋና እዚ ንሳልሳ ግዜ ካብና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ወኩሉ ነፍሲ ርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስ ዘምጽኡ ማሕሱም ኣማላት ካህና ዘዳኸ ካብ ጥፍዓት ወደብ ህይወት ዝኾንካና ንስኻ ኻ ናብቲ ናይ ዘላለም ተስፋ ምድሓን ዘለዎ ጸገመ ጎይ ዝኾንካና ንስኻ ኻ ነቶም ኣብ ባሕሪ ጭንቁ እተድሕን ነቶም ኣብ ምድረ በዳ ዘለዉ ካብ ጸጋኻ እትሐውን ነቶም ኣብ ጽኑዕ ማእሰር ዘለዉ ኣምሳቶም እንትነብር ካብ ማእሰርቲ መዝፈታሕኻና ንመሳኺንን ዝበኺን ዝናዘም ነቶም ጻመው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስ ንተርቂ ንስኻ ኻ ኣብ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንኣኻ ንውድስን ነመስግነካና ኣለና ኣብ ማህደር ህይወት መንትኸ ንዕርብ በኣኻ ኣመይና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኩሉ ንኣሽትን ዓበይትን መማሓደርን ህዝቡን ንጓሳን መጓሲኦም ብመረትካ ሃሉ ወጎይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዓለም አሜን ጸጋ ዘእግዚአብሔር ያሉ ምስለ ኩልከ ምስለ መንፈስከ ለአምላክ ርቶ ይደሎ ህሊና ልብከ ብነ አበ እግዚአብሔር አቡነ አቡነ ዘበሰማያት አቡነ
ዘበሰማያት ታብዓነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ፀናው ዘብፃኸና ዘይርከብ ብርሃን ቃ ክፀግኸና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዕ ካብ ባሮት ዘይረቕ ምስኣቶም ዝነብር ነታ ብምፍራን ብምርዓድ እንትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመንና እዩ ዘልየልና ፈሪጡ ፈቃዲበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ጉስ ሰራዊት ሰማያት ናይቶም ሓጅሮም ዝንብል ሊቃነ መላእክቲ ምስጋና ማልየ ሰማዕ እዩ ኦ ጎይታን ልምነካ ኣለና ስምዓና ንኣኻ ነመስግንን ንኣኻ ንውድስን ንኣኻ ንባርኽን ኣለና ብኣኻ ድማ ክንፀንብ ብነዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንኣባሳትካ ንስቡራት ምርኮስ ንዕውራት ብርሃን ንሃንካሳት እግርን ለምፃማት መንፅእ ብሕማም ተታሕዙ መሕወይ ንፀማማት ፈውሲ ኮንካዮም ንሞት ዘለፎን ፀልማት ከኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዕብልሉ ቅዱሳኑ ዘብርፅ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብናይ ምርኦን ካብ ኣብ ናብዚ ዓለም ተላኸ ዝህላዊ እዚ ዘይበርስን ዘይምርመርን ዘይርአ መንፈስ ነዘበሰርካና ንስኻ መስጉን ኢኻ ስምካ እውን መሰንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ግዜ ናባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልናካ ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስን ረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኩንካ ድማ ዓረቅካና ኦ ጎይታ ነቶም ድልሙንካ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ሃበና ካብ ምተላፀላ ክንሕሎ ዘይቋርፅ ፀሎት ሃበና ኦ ዘላምና ክስማዕ ንመበለታት ፀናና ዘኽታማት ከዓ ተቐበል ብሓጢኣት ንርኮስ ፍረትካ ንፅንዓ ይሻለብን ንጥፋኣት መለሳት ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢመን ኩሉና ፀግዑ ኩነና ስመለከ እግዚኦ አምላክነ መንግስት ብሩ ስጋሁ ለእግዚአብሔር ያሃሎ ምስለክሙ ምስለ ኮትዎ ለአምላክን ህድሓን ነብስናን ዝኾንካን ዘይትልወትናኻን ኣብ መሰረተባትን ዓቃቢ ኣልባብናን ዓይን ልብናና ዘብራኸልና ፀልማት ሕልናና ሪቃብናትካ እምሮ ዝኸለልካና ንስኻኻ ነቲ እንጥፋት ተወፈይ ናይ ሰብ መስቀሉ ድኻድሓንካዮ ብዘይጠፍእ ካሓደስካዮ ትእዛዝካ ድማ ስሕተታጠፈ ነጥጠፈ ረለኻዮ ሞቶ ድኾን ተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስክነካ ኣሎና
ጎይታን ውድሰካለና ሊቃነ መላእክት ብዜ ቋር ምስጋና ማህሌት ቅዱሳት ዘመስግኑ ኸ ጎይታ ተአጋሲ ባኮቴትን በማህሌትን ቅዱሳት ዘመስግኑ ኸ ናይ ክብሪ ምስጋና ይቅድም ምሳኻት ነበረ ናትካ ኻልእ ናትካ ምኽሪ ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወ እትባህር ሰብ ንምድሓም ስጋ ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንወድሰከ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ይጨንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ናቶም ረግረግ ሓትያት ተዋሒጦ ምሳኸይ መድሓኒ ንጥምያት ዝሓልን ግፋት ዝብቀለሎም ዓርክም መናን ጻድቃን ዝምስክረሎም ንንስሓን ማሕደር እዮም ብፅድቅን ዝፅውዕዎ ሰማዒ ንመበለት ከዳን ዘኽታማ ዛሊ ነታ ምራ ምስጋና እምነትን ጓይ መንፈስን ኣብ ጸጋን ሓይልን ክትከውን ተኸለ ቤተክርስትያን ቅድመ ራዝእ ወጎይታ ከየረፍና ቅዱሳና ኻናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካ ንዘለዓለም ዓለም በእንተ ተፍቆረ ወልደከ እግዚእነ ኢየሱስ ዘበቶ ለከ ስብሐት ወእዝ ለዓለመ አለ አሜን። ይበሉ መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና የቅረብሃለ አምላክ ቅረበለልና ጸሎትና ለመናና ተቀበለልና ነፍሳታ አግብርቲ ከዋይማቲካ ኃይለ ማርያም ወለተ እግዚ ወለተ ኪዳነ አብርሃ ጽዮን ወለተ መድህን ወለተ ጽዮን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምፅና ኣኸባኻይማ ኣምላኽና ንስኻ ጸናንዓልና እዚ ጽባሕ ንጾሞ ጸመነ ነዊየ ድማ ኣምላኽና ሰብነ ነዊየ ከም ተለመንካ ተለመነና ንዓታቶም ጸመን ከም ተቐበልካሎም ንዓና ድማ ተቐበለልና ኣብ ሰማያት ትነብር ኣቦና ወምዘጸጋ እግዚአብሔር ምሳኸዮ ፍሴ ደስ ይበልክ ኃጢአትና ሓደን ናፍቁር ወዳ ኢየሱስ ክርስቶስ ምንታና ማድረስ ምን እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ
እግዚኦ ጸወኮንከ ለትውልደ ወይዳር ተግባር ደዊነ ዘእንበለ ይቁም አድባር ዘእንበለ ይቁም አድባር ወይትፈጠር ዓለም ወምድር ይትፈጠር ዓለም ወምድር ቅድመ ዓለም ቅድመ ዓለም ወእስከ ለዓለም አንተ እስከ ለዓለም አንተ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ዘእንበለ ይቁም አድባር ወይትፈጠር ዓለም ወምድር ቅድመ ዓለም ወእስከ ለዓለም እግዚኦ እግዚኦ ኩነኔ ከሃቦ ኩነኔከ ሃቦ ለንጉሥ ለንጉሥ እግዚኦ
ለንጉሥ ስብሐቲሁ ኩሎ ምድር ለይኩን ይትባረክ እግዚአብሔር አምላከ እስራኤል ይትባረክ እግዚአብሔር አምላከ እስራኤል ሃሌሉያ ሃሌሉያ ዘገብረ አብየ ወመንክር ባቲ አብየ ወመንክር ስብሐት ለአብ ወወልድ ወመንፈስ እግዚአብሔር አምላከ እስራኤል ሃሌሉያ ዘገብረ ወመንክረ ባሕቲቱ ግነ ዩ ለእግዚአብሔር ግነ ዩ ለእግዚአብሔር እስመ ኄር እስመ ኄር ግነ ዩ ለእግዚአብሔር እስመ ሃሌሉያ ሃሌሉያ ቡሩክ
በስመ እግዚአብሔር ባረክሙ እምቤተ እግዚአብሔር እግዚአብሔር አሰራየ አሰራየ ስብሐት ለአብ ወወልድ ወመንፈስ ቅዱስ ባረክሙ እምቤተ እግዚአብሔር እግዚአብሔር ከም ብሓድሽ ኩልን ዝሕጂ ብሄር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማትናን ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክህልወና ንሱ ከዓ ብሓይሊ መላእክቲ ሓፅርን ልምሎ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ወይ ፅር ህዝቦ ብሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እምታ ብሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን አበሳና እንደገና ክፉ አድኅነና እምበር ፈተና አይተትወና መንግሥትን ኃይልን ክብርን ዘለዓለም ናትካ አሜን። ኦ ዝዴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕዝና ከደንገሊኺ ስጋኹን ድንግሊኺ ያደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ፍረ ከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ንኹሉ ትሕዝ ጎይታ ንውሓልተይቲ ዝሓለኸና ንስኻ ካብ ሙሉእ መዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረና።
ونخل التحز قويتار وروح مرحى ملاكا سردلنا كم بيت فقراء ربللنا كم زمحرت كان ما بسعنا دمسس كوانا نحرق حبس أقهاوس انفلينا تبر من تأتي قبلنا سمي عبسم كالك ربللنا نيتحدقنا أبقد مخانا أبقد مكروسوس ودخان مقوس كن ركبابنا مشون مسمان فاز قدسن مسقانان صنعاتم بؤذر لك من كل سعان زل عالم عالم يزيني زلفني ولا أعلم علم ሀበ እግዚአብሔር ቃልየ ሀበ እግዚአብሔር ጸራይኮ ጸራይኩ ቃል በእግዚአብሔር ጸራይኩ ሙሴ ወአሮን ሬዩከ ማያት ሬዩከ ማያት እግዚኦ ሬዩከ ማያት ወፈርሆ ማያት ወፈርሁ ደንገጹ ቀላያተ ማያት ወደምፀ ማያቲሆሙ ላያተ ማያት ወደምፀ ማያቲሆሙ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ርዩከ ማያት እግዚኦ ርዩከ ማያት ወፈርሁ ደንገጹ ቀላያተ ማያት
ወደ ሰማያቲሆሙ ስምካ ዘይመውት ኣብ ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ኣባኻያን ክዓርሩ ኣለዉ ዓለም ዝሓትካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሖ ወያይክቱ አሃዚ ዓለም እግዚአብሔር አምላክ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቅደስካ ከባስካ ስርየትን ህይወትን ኩሎም ንጻምዮም ዝመፁ ሰብኡትን ኣንስትን ባረትካ ተቐበል ባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይተጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ የብፅሕ ወጎይትና ኣምላኽና እንትርኢ እምበር ኣይትረአን ኢኻ ኦ መሓሪ ጠምተና ተመለሰና ካብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኑ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ወለዓለም ዓለም እሙነ ኮነ ልደቱ እሙነ ኮነ ልደቱ ለመድኃኒነ ክርስቶስ እሙነ ኮነ ልደቱ እምሰማያት ወረደ ወመላእክተ ወክተ ወማርያም ተወልደ እሙነ ኮነ ልደቱ በቤተልሔም ተወልደ ወበናዝሬት ተአጽነ ወአሰራየ ገሃደ እሙነ ኮነ ልደቱ ውእቶ
አክሊለ ሰማዕት ውእቱ መድኃኔ ነገሥት ኖላዊሆሙ ለአሕዛብ እሙነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ልደቱ እሙነ ኮነ ልደቱ ብርሃነ ለመድኃኒነ ክርስቶስ እሙነ ኮነ ልደቱ እምሰማያት ወረደ ወመላእክት ሰላምተ ወማርያም ተወልደ እሙነ ኮነ ልደቱ በቤተልሔም ተወልደ ወበናዝሬት ተሐጽነ ወአሰራየ ገሃደ እሙነ ኮነ ልደቱ ውእቱ አክሊለ ሰማዕት ውእቱ መድኃኔ ነገሥት ኖላዊሆሙ ለአሕዛብ እሙነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ሃሌሉያ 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 እሙነ ኮነ ልደቱ እሙነ ኮነ ልደቱ
ክርስቶስ ኮነ ልደቱ ሰማያት ወረደ ተወልደ ኮነ ልደቱ በቤተልሔም ተወልደ ናዝሬት ተሐጽነ ወአተራየ ገሃደ ኮነ ልደቱ አክሊለ ሰማዕት ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ነኮነ
La
Alleluia.
ኮነ ምጽአቶም ለመድኃኒነ ክርስቶስ እሞነ ኮነ ልደቱ ብርሃነ ኮነ ምጽአቱ እሞነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ እሞነ ኮነ ልደቱ ብርሃነ ኮነ ምጽአቱ እሞነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሞነ ኮነ ልደቱ ብርሃነ ኮነ ምጽአቱ እሞነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ
ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሞነ ኮነ ልደቶ ብርሃነ ኮነ ልጻቱ እሞነ ኮነ ልደቶ ብርሃነ ምጻቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሞነ ኮነ ልደቶ ብርሃነ ኮነ ልጻቱ እሞነ ኮነ ልደቶ ብርሃነ ኮነ ምጻቱ ለመድኃኒነ ክርስቶስ ለመድኃኒነ ለመድኃኒነ ክርስቶስ
ለመድኃኒነ ክርስቶስ እሙነ ኮነ ዝምደቶ ብርሃነ ኮነ ልጻቱ እሙነ ኮነ ልደቱ ብርሃነ ኮነ ልጻቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሙነ ኮነ ልደቱ እሙነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሙነ ኮነ ልደቱ ብርሃነ ኮነ ጽድቀቱ እሙነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሙነ ኮነ ልደቱ ብርሃነ ኮነ ጽድቀቱ እሙነ ኮነ ልደቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ውእቱ አክሊለ ሰማዕት ውእቱ መድኃኒነ ገነት ኖላዊ አሕዛብ ኮነ ልደቱ ብርሃነ ኮነ
ምጻቱ ለመድኃኒነ ክርስቶስ በቤተልሔም ተወልደ ወበናዝሬት ተሐፀነ ወአስተርአየ ገሃተ ለኮነ ልደቱ እምሰማያት ወረደ ወመላእክት ተሐተ ወማርያም ተወልደ እሙነ ኮነ ልደቱ እሙነ ኮነ ልደቱ ለመድኃኒነ ክርስቶስ እሙነ ኮነ ልደቱ ሃሌሉያ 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 እሙነ ኮነ ልደቱ ሃሌሉያ ልደቱ
ነኮነ ልደቶ ነኮነ ልደቶ ልደቶ ለመድኃኒነ ክርስቶስ ለመድኃኒነ ክርስቶስ እሞነ ኮነ ልደቱ እምሰማያት ወረደ ወመላእክት ተአኩተ እምሰማያት ወመላእክት ተአኩተ ወእማርያም ተወልደ ወእማርያም ተወልደ እሙነ ኮነ ልደቱ በቤተልሔም ተወልደ ወበናዝሬት ተሐጽነ በቤተልሔም ተወልደ ወበናዝሬት ተሐጽነ ወአሰራየ ገሃደ ወአሰራየ ገሃደ ነኮነ ልደቶ ውእቱ አክሊለ ሰማዕት አክሊለ ሰማዕት ውእቱ መድኃኒነ
ለመድኃኒነ ክርስቶስ ሃሌ ሃሌሉያ ሃሌ ሃሌ ሉያ ሃሌሉያ ሃሌሉያ ለኮነ ልደቱ ነኮነ ልደቱ ለመድኃኒነ ክርስቶስ ነኮነ ልደቱ እንተ ማርያም ወረደ ወእመላእክት ተአክተ ወእማርያም ተወልደ ነኮነ ልደቱ በቤተ ልሔም ተወልደ ወበናዝሬት ወአስራየ ገሃደ እሙነ ልደቱ ውእቱ አክሊለ ሰማዕት
ውእቱ መድኃኒነ ገሥጽ ኖላሆሙ ለአሕዛብ እሙነ ልደቶ ብርሃነ ኮነ ብፅዓቶ ለመድኃኒነ ክርስቶስ መዝሙርና መዝሙር መላእክት ከም ተቐበልካ ኣምላኽና ተቐበለልና ተረፈ ጊዜና ድማ ንስኻ ባርኸልና ህምሳታ ጉርቲ ኳይማቴከ ሃይለ ማርያም ወለተ ማርያም ወለተ እግዚ ወለተ ኪዳን አብርሃ ጽዮን ወለተ መድህን ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ምፅና ሃባኻ እዩ ስኻ ፃናና ዓልና ከምትን ሃዋርያት ዝመሃርካዮም ሰማያት ትነብር ኣቦና እናበልና ንፅዋዕካ ኣለና ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ዝበደልና በደልና ክንዝሓርና በደልና ሳሓደገና ከጓድህንና በረፈተና ይገዛና መንግሥትን ሓይልን ክብርን ዘለዓለም ናትካ እዩ ማርያም ማርያም ናብስ ገብርኤል መልአክ ሰላምታ ሰላም ለኩም ፊትና ኸድ እንግዲህ ስጋሁን ነገር ይሆን ሰብአዊ ሰላም ለኩለሁም ስብሓ ምስብረት ይበረም ህፀብኩም ብረኸት ኦም ተጸጋ እግዚአብሔር ምሳምሲ ደስ በልኩ ሓጨትና ሓርገና ፍቅር ደስ ክርስቶስ መንታና ምሕረት ለምንልና አሜን ሃሌሉያ ተሳሃለኒ እግዚኦ ተሳሃለኒ መቼ ከተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመኪያ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያ ከተወከለት ነፍሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ እግዚኦ አይረፍ ነፍሳት አግብርትከ ዋይማትከ እግዚኦ አይረፍ ነፍሳት አግብርትከ ዋይማትከ አይረፍ ነፍሳት አግብርትከ ዋይማትከ ኩሎም ክርስቶሳውያን ማርያም ወለተ ማርያም ወለተ እግዚ ወለተ ኪዳን አብርሃ ጽዮን ወለተ መድህን ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ምፅና ሃባኻ እማ ኣምላኽና ንስኻ ጸናንዓልና ኣብ ሰማያት ትነብር ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ሳይ ሓደገልና ካብ ኳድህንና እምበራ ፈተና ይተትወልና መንግሥትን ሓይልን ክብርን ዘለዓለም ናትካ እሞ አሜን ኣዴና ኣብ ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነፍሲ በረኽቲ ኢኺ ፈለማሕፀንኩም ብሩኽ እዩ ኦም ተጸጋ እግዚአብሔር ምሳኺ እዩ ብስቲ ደስ በልክ ሓጢአትና ንሓድገና ነፍትወ ኢየሱስ ክርስቶስ መንታና ምሕረት ለምንልና አሜን ሃሌሉያ ወስብሐት ለነፍስየ ሃሌሉያ
ስረይላቲ ለነፍስ የስማበት ኩለከ ሃሌሉያ ስብሐት ወውዳሴ ለአምላክነ ነቢዩ ሙሴ አምላከ ነቢዩ ሙሴ ስብሐት ወውዳሴ ለአምላክነ ነቢዩ ሙሴ ነፍሳት አግብርትከ ወአዕማዲከ ኩሎም ክርስቶስ እግዚኦ ኃይል ነፍሳት አግብርቲከ ወአዕማዲከ ነፍሳት አግብርትከ ወአዕማዲከ ወለተ ማርያም ወለተ እግዚእ ወለተ ኪዳን አብርሃ ጽዮን ወለተ መድህን ወለተ ጽዮን ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ንዓና ድማ ኣምላኽና ነቶም ዝሓዘኑ ምፅናዕ ሃበልና ንዓና ድማ ሓለፍቲ እምበር ነበርቲ ይኮነና ኣብዚ ምድሪ እሞ ናብ ሰማይ ክንጥምት ስኻ ሓግዘና እዚ ንፆሞ ፆም ድማ ነነብየ ድማ ኣምላኽና ንሰብ ነነብየ ከም ተቐበልካ ንዓና ድማ ጾምና ጸሎትና ተቀበለልና በሰማያት ነብር አቦና ኣብ ሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከም ታልቅ ድማ ምድሪ ይኹን ንዓለት እንጀራና ሎም ሃበና ንሕና ዝሃደግና ለበደልና ዛና ሃደገልና ባድህነና በረፈተና ይጀትወና መንግስትን ኃይልን ክብርን ዘለዓለም ናትካ እሞ አሜን። አዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ረክብ በልና ድንግል ይኸ ብስጋኹን ድንግል ይኸ አደ እግዚአብሔር ጌታ ሰራዊት ሰላም ረክለኹ ለስብኻ ወነስብ ረክብኺ ፍለማዕፀንኩም ብረኺ ኦም ዘጸጋ እግዚአብሔር ምሳኺ ኦም እዙ ደስ ይበልክ ኃጢአትና ንሓድገልና ናብ ፍትወት ኢየሱስ ክርስቶስ ምንታና ምህድ ለምንልና አሜን። ዋስምአኒ ቃለከ ነፍስየ ሐሰሰከ ሃሌሉያ ሃሌሉያ ርየኒ ገጸከ ገጸከ ዋስምአኒ ቃለከ ነፍስየ ሐሰሰከ ሃሌ ሃሌ ሃሌሉያ ሃሌሉያ ገጸከ ዋስምአኒ ቃለከ ነፍስየ ሐሰሰከ ሃሌሉያ አርየኒ ገጸከ አርየኒ ገጸከ ዋስምአኒ ቃለከ ነፍስየ ሐሰሰከ ሃሌ ሃሌ ሃሌሉያ አርየኒ ገጸከ አርየኒ ገጸከ ዋስምአኒ ቃለከ ነፍስየ ሐሰሰከ ሃሌሉያ
ገጸከ ዋስብሃኒ ቃለከ ነፍስ ያረከ ውዳሴ ለአምላከ ነቢየ ሙሴ ስብሐት ወውዳሴ አምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት አይርፍ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ኃይለ ማርያም ወለተ ማርያም ወለተ እግዚእ ወለተ ኪዳን አብርሃ ጽዮን ወለተ መድህን ወለተ ጽዮን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዘለዉ ኩሎም ኣፀናንዓልና ንዓና ድማ ኣምላኽና መወዳእታና ፀበቐልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ሃብኩ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከ ለኹ ብሕልና ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከ ለኹ ንስኻ ንስብረት የኽበረ ማህፀንኩም በረኺቱ እግዚኣብሔር መሰኽር ስደት በልካ ሓጢኣትና ንሕልገና ነፍሲ ኢየሱስ ክርስቶስ ዛና ምሕረት ለምንልና ኣሜን። ይበን አሰበብ ወዘኩሩ እግዚአብሔር በእንተ ለኖሙ ኩሉ ትሕት እግዚአብሔር አምላኽና ምቲ ዝሞቱ ኣቦታትናን ኣዴታትናን ልምነካን ንማልደካን ኣሎና ናብ ዝለምለመ ቦታ ናብ ዘለኣለም ህይወት ነብሶም ዕረፍቲ ክትህብ በታ ንትንሳኤ ዝመደብከ ዕለትካ ስጋኦም ብሕብረት ከተተንስ በቲ ዝሕሶ ተስፋኻ መንግስተ ሰማያት ከተውርሶም ንልምነካ ኣሎና በእንተ በእንተ ተዛግርቲከ ዋይማቲከ
ዋይማቲከ ለነፍሳት አገርቲ ኔክስት ግብረ ክልተ መገዲ ነፍሶም ሓራ ገርካ መንገዲ ነብሶም ሓራ ጌርካ ብዘይ ምክልካልን ብዘይ ክፋትን ሃቦም ስጎምካ በቲ ዝድለ ግዜ ኣሕቢርካ ተንስ ናይ ሰማያት መንግስትኻ ድማ ውርሶም በእንተ ነብሳት ኣግብርቲከ ዋይማቲከ ነብሳት ኣግብርቲከ ዋይማቲከ በእንተ ነብሳት ኣግብርቲከ ዋይማቲከ እግዚኦ ለነፍሳት አግብርቲከ ዋይማቲከ አግብርቲከ ለነፍሳት አግብርቲከ ዋይማቲከ ታሲ ክርስቲያስ ሰናየ ሰማ ወሰልበ ወይ አርገ መጠነ አስተላለውከ አንተ እግዚአብሔር ለለ ያፈቅሩከ ነና ወመናዝር ሙፋኑ ወመናዝዘ ለዘቦሙ ፈና ወመናዝዘ ለሰቦም ፈኑ ወመናዝዘ ለሰቦሙ ፈኖመና ወይነካ ክፍል ክርስቶስ ዘባቱ ለከ ምስሌው ምስለ ቅዱስ መንፈስ ስብሐት ፈኒ ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ወላዲተ አምላክ መገሰ መስቀሉ ሀብተ ረድኤቱ ለእግዚእነ መላእክነ መድኃኒነ ኢየሱስ ክርስቶስ ወጥረ ያህል ማእከል ማእከል ፍኖት በክርስቲያን እግዚኦ መሐረነ ክርስቶስ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ Ayson, Ayson,
ላይሶን ክሪያላይሶን Son, Kyrieleison, Kyrieleison, Kyrieleison. Kyrialaison, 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 Kyrialaison. Laison, Kyrialaison, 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 Kyrialaison. ላይሶን Kyrieleison, Kyrieleison, Kyrieleison. ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ፣ ደስ ይበልኪ ደስ ይበልኪ። ደስ ይበልኪ እግዚአብሔር ይዛኺዩ ንስኺ ካብ ኣንስቲ ብርኽቲ ኢኺ ረማሕፀንኩም ብሩኽ እዩ። ክርስቶስ ወዲ ክለምን ኃጢአትና ካሓድገልና ስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ኣለ ለጸሎት እግዚኦ ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካ እነዚ ንስራትኩም ትሪኦ ዘለኹም ክብሪ ብዙሓት ነቢያትን ጻድቃንን ደለይ ግና ኸ ይረአዩ እነዚ ንስራትኩም ሰምዑ ዘሎ ክሰምዑ ደለይ ገና ኣይሰምዑን ናታትኩም ግና ዝርእያ ዘሎ ዓንትኹም ዝሰምዓ ዘሎ ኣእዛንኩም ምጽኣትን ዝርከ ምንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ጸልይ
ጸልዮ በእንተ ወንጌል ቅዱስ ሎሙ እለ ይነብሩ ውስተ ቤትከ ወለዓለመ ዓለም ይሴብሑከ ብዙሕ ብእሲ ዘእምኀቤከ ረድኤቱ እግዚኦ ብፁዓን ኩሎሙ እለ ይነብሩ ውስተ ቤትከ ወለዓለመ ዓለም ይሴብሑከ ብፁዕ ብእሲ ዘእምኀቤከ ረድኤቱ እግዚኦ ብፁዓን ኩሎሙ እለ ይነብሩ ውስተ ቤትከ ወለዓለመ ዓለም ይሴብሑከ ብፁዕ ብእሲ ዘእምኀቤከ ረድኤቱ እግዚኦ ብፁዓን ኩሎሙ እለ ይነብሩ ውስተ ቤትከ ወለዓለመ ዓለም ይሴብሑከ ብፁዕ ብእሲ ዘእምኀቤከ ረድኤቱ እግዚኦ ብፁዓን ኩሎሙ እለ ይነብሩ ውስተ ቤትከ ወለዓለመ ዓለም ይሴብሑከ ብፁዕ ብእሲ ዘእምኀቤከ ረድኤቱ እግዚኦ ብፁዓን ኩሎሙ እለ ይነብሩ ውስተ ቤትከ ወለዓለመ ዓለም ይሴብሑከ
ላዕሌከ ረድኤቱ እግዚኦ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜና ለእግዚእነ ወመድኃኒነ ኢየሱስ ክርስቶስ ዘዜነወ ማቴዎስ ቃለ ወልደ እግዚአብሔር كل ጊዜ ይምሓረና ኩሉ ጊዜ ቅረባ ለአምላክ ይቅር ይበለና ብሕጉ እንግል ይቁመና ንጸድቀሉ አእምሮ ይዓድለና ነፍሳታ አግብርት ዋይማት ኃይለ ማርያም ወለተ ማርያም ወለተ እግዚ ወለተ ኪዳን አብርሃ ጽዮን ወለተ መድህን ወለተ ጽዮን ነፍሲ ኩሎም ሰማዕታት ገነት መንግስተ ሰማይ አልፈልና ንዝሓዘን መጸናዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ አሜን። ኣዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ንሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ነስ ብርኽቲ ኢኺ ፈለማ ሓፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወ ድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግስቱን ጽድቁን ተበስር ዘወፈየን ወፌካ ኣለኹ የዲያቆን መንግሥተ ሰማያት ቀሪባ እሞ መኑን ተነስዑን ኣብ ልጆች ርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 5 ካብ ቁጥሪ 1 ሳብ 16 ብዙሕ ህዝቢ ምስ ረኣየ ናብ ከረን ደየበ ምስ ተቐመጠ ከዓ ደቀ መዛሙርቱ ናብኡ ቀረቡ ኣፉ ኸፈተ ከምዚ እናበለ ድማ መሃሮም መንፈስ ትኻታት መንግሥተ ሰማያት ናቶም እያ እሞ ብፃን እያ ዝጉህዩ ምጽናዕ ክረኽቡ እዮም እሞ ብፃን እዮም ዓቃላት ንምድሪ ክወርስዋ እዮም እሞ ብፃን እዮም ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፃን እዮም መሓርቲ ምሕረት ክረኽቡ እዮም እሞ ብፃን እዮም ጽሩያት ልቢ ንኣምላክ ክርእይዎ እዮም እሞ ብፃን እዮም ገበርቲ ሰላም ውልድ ኣምላክ ክበሃሉ እዮም እሞ ብፃን እዮም
ምንቲ ጽድቂ ዝስደዱ መንግሥተ ሰማያት ናቶም እያ እሞ ብፃን እዮም እንተጸረፍኹምን ተሰጎግኹምን ምእንታይ ድማ ክፉእ ዘበለ ብሓሰት እንተተዛረብልኩምን ብፃን ኢኹም ከምኡ ከዓ ቅድሜኹም ንዝነበሩ ነቢያት ሰጒጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም ንስኻትኩም ጨው ምድሪ ኢኹም ጨው መቐረቱ እንተኸደኸ ብምንታይ ይምቅር ብሰብ ክርገጽ ንግዳም ምድሪ ባይ እንተዘይኮይኑ እምበር ዝጠቕሙ የብሉን ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወል ኣይከኣላን እዩ መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዲል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርሁን እዮም ከምኡ ከዓ ነቲ ጽቡቕ ግብርኹም ርእዮም ኣብ ሰማያት ዘሎ ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ወበጥምቀቱ ታውቀ መለኮቱ መንግሥቱ ሰፋኒት ዘእም ቅድመ ዓለም ንጉሥ ውእቱ አልቦ ማእለክት ለመንግሥቱ በልደቱ ተርኅወ ሰማይ ወበጥምቀቱ ታውቀ መለኮቱ መንግሥቱ ሰፋኒት ዘእም ቅድመ ዓለም ንጉሥ ውእቱ አልቦ ሃሌሉያ በልደቱ ተርኅወ ሰማይ በልደቱ ተርኅወ ሰማይ ሃሌሉያ በልደቱ ተርኅወ ሰማይ ወበጥምቀቱ ታውቀ መለኮቱ መንግሥቱ ሰፋኒት ዘእም ቅድመ ዓለም ዘእም ቅድመ ዓለም ንጉሥ ውእቱ ንጉሥ ውእቱ አልቦ ማእለክት ለመንግሥቱ አልቦ ማእለክት ለመንግሥቱ አልቦ ማእለክት ለመንግሥቱ አልቦ ማእለክት ለመንግሥቱ ዘእምቅድመ ዓለም ንጉሥ ውእቱ አልቦ ማእለክት ለመንግሥቱ ዘእም ቅድመ ዓለም ንጉሥ ውእቱ አልቦ ማእለክት ለመንግሥቱ አስተራየ ዘያስተኢኮነ እሙነ አስተርዮቱ
መድኃኒነ ክርስቶስ እሙነ ኮነ አስተርእዮቱ እምድንግል ተወልደ እሙነ ኮነ አስተርእዮቱ በሥጋ ረቂቅ እሙነ ኮነ አስተርእዮቱ በሰላሳ ክረምት በዮርዳኖስ ተጠምቀ በበእክልከ ኮነ አስተርእዮቱ ድንግል ተወልደ እሙነ ኮነ አስተርእዮቱ በሥጋ እሙነ ኮነ አስተርእዮቱ በሰላሳ ክረምት በዮርዳኖስ ተጠምቀ ሃሌሉያ ሃሌሉያ አስተርአየ ዘያስተርኢ አስተርአየ ዘያስተርኢ አስተርአየ ዘያስተርኢ ኮነ አስተርእዮቱ ለመድኃኒነ ክርስቶስ እሙነ ኮነ አስተርእዮቱ እምድንግል ተወልደ እሙነ ኮነ አስተርእዮቱ በሥጋ ረቂቅ እሙነ ኮነ አስተርእዮቱ በሰላሳ በዮርዳኖስ ፍጸአዳ ንጉሥ አንበሳ ወልድ ወሬዛ ተጠምቀ በማየ ተናገሮሙ ሰላም ዋፍቀሮሙ ፈድፋደ እግዚኦ ምድረከ ተሳሃልከ እግዚኦ ምድረከ ሃሌሉያ ሃሌሉያ ፍጸአዳ ኦ ፍጸአዳ ንጉሥ አንበሳ ንጉሥ አንበሳ ተሳሃልከ እግዚኦ ምድረከ ፍጸአዳ ንጉሥ አንበሳ ወሬዛ ዋፍቀሮሙ ፈድፋደ ሃሌሉያ
ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ኩን። መዝሙርና መዝሙር መላእክቲ ከም ተቐበልካ ኣምላኽና ተቐበለልና። እቲ ሕጂ እነርጎ መስዋዕቲ ድማ ኣብ ቅድሜኻ ቅቡልን ስሙርን ግበረልና። ነፍሳታ ግብርቲካ ኣይማቲከ ሃይለ ማርያም ወለተ ማርያም ወለተ እግዚ ወለተ ኪዳን ኣብርሃ ጽዮን ወለተ መድህን ወለተ ጽዮን ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ ጻናንዓልና ንዓና ድማ ኣምላኽና ንኩልና መወዳእታና ፀብቐልና። ገጽካ ዝሪኣ ነብሳት ዓድለና። ኣብ ሰማያት ትነብር ኣቦና ኣብ ሰማይ ትነብር ኣቦና ስምካ ይቀደስ መንግሥትኻ ባርካ እንተ ኣብ ሰማይ ከምኡ ኣብ ሰማይ ከምኡ ድማ ምድሪ ይኹን ንሃይለን ጌርዶም ሃበና ዝወደና ዝበደልና በደሎም ከም ዝሓደገና ሳይሕደገና ድሕነና እምበር ኣብ ፈተና ይትስወና ዘለዓለም ናትካ ክብርን ዘለዓለም ናትካ ናይ ቅዱስ ገብርኤል መላ ሰላምታ ሰላም ለከ ናይ ቅዱስ ገብርኤል መላ ሰላምታ ሰላም እና ከድንግል ይኸይብ ስጋኹን ለእግዚአብሔር ፀባዖት ኮይታ ሰራዊት ሰላም ለኩለኹ ንስኸ አንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልተ ጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን።
Yeah. ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ብዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ
ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታ ካደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር በኣር ቤተ ክርስቲያን ንደገ ከተውፅኣካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ መርዓዊኣ ኣብ ዝመጾ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትንምገቦ እውን ባዕዲ ግና ይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ካብ ካብኡ ስግኡ ክብላዕ ፍጹም መግቢ ገሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ እግዚኣብሔር ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኣን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስሬት ሓጢኣት ብኡ ህያዋን ክንከውን ሃበና ኣምላኽና ብኡ ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ንበና ጴጥሮስ ንስኻ ኸውሒኻ ኣብ ርዛኻዊ እዚኣን ቤተ ክርስቲያነይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕካ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዙምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃናን ግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻን ፍትሓኒ ኦ ጎይታ ኣይርፍ ነብሲ ኣቡነ እንጦንዮስ ንብፃን ጳጳሳትና ብመቀሬስን ኣባሸኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቁና ሃይማኖት ፀኒዖም ንዝመቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ ኦ ካብኻ ነብሶምን ምስ ኣብርሃምን ይስሐቅን ያዕቆብን አንብር ነፍሳታ ኣግብርቲ ከዋይማቲከ ሃይለ ማርያም ወለተ ማርያም ወለተ እግዚእ ወለተ ኪዳን ኣብርሃ ጽዮን ወለተ መድህን ወለተ ጽዮን ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ኩሎም ኣጻናንዓልና ንዓና እውን ካብ ኩሉ በደርን መርገምን ካብ ክሕደትን ካብ ሓሲኻ ምምሓልን ምውጓዝን ኣድሕነና ብክሕደትን ብርክሰትን ምስካዕትን ለወጣ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም ንርሓቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሓፈልና ብጎይታና ኢየሱስ ክርስቶስ ምስ እንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን።
بسم آبن والدن منفس قدسن حدا أملاك منفس قدس باقاب سماء سماءات وريدو نسمة زوازة للان قدس اللان على زياق ندي تفرحيا إذا سعى زياق ندي تسمم يا سلام إجابير مساين مسكلكم من تقولوا بسمران بفرحات قومون صليون ኩሉ ዘገብራነት ጻድቅ ውእቱ ወዘያን ከብር ሰንበተ ይብል ፈላሲ ዘገባ ሀበ እግዚአብሔር ይፈርድሎ ኩሉ ዘገብራነት ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ ብእሲ እመይመናን ዘዋ ቤተ ክርስቲያን ለጊዜ ቅዳሴ ይሰማ ቅድሳት ወይታገሰ ይፈጽሙ ጸሎተ ቅዳሴ ወይትመጠወም ቁርባን ይሰደድ ቤተ ክርስቲያን እስማማሰነ እግዚአብሔር ዋስተሃቀር ቁመተ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝሙሃሩነ ሐዋርያት ባብሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ ናወቤት ዘወረደ ሰማያት ወሃቤ ወልድ ለኩሉ ዓለም ጎይታ ነዚ ቁርባን ዝናኻን ዘቕረቡን ምንቶም ዘምፁር ንደክርን ኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛ ዕለት እዚኣ ናባኻም ዘምፀን ሰኣልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕደን ሕቡእን ጉንድጉ ዝኾነ ናይ ባሮትካ ኣማኽኦም ተቐበል ኣባይቶም እውን ካብ ኩሉ ሰናያት ካብ መላእ ቅዱስ ስብካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘኩረም በዙ ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ቀስ ዘለኹም ገጽካ ባይትምለስ ተቆጢኻ ድማ ካብ ባርያኻ ይጥፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኔን ኢኸ ሞሸለላ ኣይትበለኒ ኣውሎጆ ችርዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣብ የስማን ተስፋል ማመጦን ኣላትንኒ ኣሜን ክርስቶስ ኣምላኽና ዝህብስ እዚ ንሴተ ሓጢኣት ዝብኻ ክኸውን ብሓቂ ብየማንካ ዓተብ ብኢድካ ውንባርኽ ብሓይልኻ ቀድስ መንፈስካ ኣጽንዕ እዚ ህብስቲ እዚ ንሴተ ሓጢኣት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝጉነ ዝኸሞ ከም ሰመርካሎም ንዓና እውን ከማቶም ስመረልና ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕልየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚኣብሔር ኣምላኽና ኣብ በረኻ ቁርባን ኣቤት ተቐበልካ ንሃብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ዳዊት ኣብ ኣብዶሮና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ
كمون قدوس سمك زقربني حط باريخ مبان قرآن تقبل بجحت يكون بزعلم زنبزمت سنسنا واقف ديو لمن كل ساعة نزل عالم عالم እግዚአብሔር ጓሳዩ ዝጐለኒ የብለይን ኣብ ሎሞ ሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ የህድኣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ ንስኻ ምሳይኻ እሞ ብሩባሩባ ድነመት እኳ እንተኸድኩ ክፉእ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ ማዕዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ ይጅርብብ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባን እየን ኣብ ቤት እግዚኣብሔር ከዓ ንዘለኣለም ክነብር እየ ሃሌሉያ ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ ናብ ወይኒ ዘለወጥካዮ ነዚ ኣብ ቅድሚኻ ዝቐርሙ ከም ምግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓት ንሂወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይን ደስታን ሓጎስን ምላእን ሰናይ ነገርን ንሂወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምክሪ መንፈስ ቅዱስ እውን ይኹን ለምን ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን ዝሓዘ እግዚኣብሔር ኣምላኽና ብሩኽ እዩ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓት ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንከያ ኩሉ ይስማዓኻ ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካ ንቀበለልካ ኣብ ሰማያት ትነብር ኣቦና ስምካ ይቀድስ ፈቃድካ ከምቲ ኣብ ሰማያት ከምኡ ድማ ምድሪ ይኹን ንዕለት እንጀራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ኩሉ ክፉእ ኣድሕነና እምበር ኣበሳይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ስልካሎ ብሕልናኺ ድንግል ኢኺ ስጋኹን እግዚአብሔር ጎይታ ሰራዊት ሰላም ለክልኹ ንስኺ ራሱን ብሩኽ እዩ ለጸጋ እግዚአብሔር ምሳኺ እዩ ፍስይ ደስ ይበልኪ ሕትያትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምሕረት ለምንልና ኦ ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንክሕነትካ ይሓልዋ መስዋዕትኻን ቁርባንካን ብቡሩህ ገጹ ይቀበለልካ ኦ ጎይታ ከተድሕነን ንስመ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ እንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
አሃዱ ውእቱ መንፈስ ቅዱስ ቅዱስ አማኑኤል ቅዱስ መንፈስ ቅዱስ ለእግዚአብሔር ኩልክሙ ኩሎ ምህረቱ ላዕሌነ ለአብ ወወልድ ወመንፈስ ቅዱስ እኔ ዘልፈኒ ለመዓለም አሜን ሃሌው ሃሌሉያ ሰላም
ኩለከሙ ምስለ ስለመድ በዝገ አኩቶ ለገባር የሰናየ ትላ እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረበሃል እግዚአብሔር አቦን ጎይተናን አምላኽናን መድኃናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን እዩ ሓልዩናን ኣቕሪብናን ተቐቢልናን ተማቕብናን ኣፅኒዕና ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጁን በዛ ቅዱስ ስዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽናን ልሙናና ኣሃ ዝየ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ እትሕዝ ኣቦን ጎይታናን ኣምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳእኻናን ዝሓላኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዓብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣሎና እሱ አስተብቅዑ ከመ ይምሃረነ እግዚአብሔር ወይስሐላሊነ በእንተ ዝንቱ ንስእለከ ወነሐስስ እምነ ሄሮትከ ኦ መፍቀር የሰብ ኦ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፁም ሰላም ክንፍፅም ሃበና ኩሉ ኹናትን ኩሉ መከራን ሕቦን ጎድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፅላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ አሜን ኣብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንንዕን ቅርቤትን ኩሉ ሓይሊ ፀላን ክንረግዝ ስልጣን ዝሃብካና ንስኻ ከመ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም ለጸሎት እግዚኦ ተሳሃለነ ሰላም ለኩልክሙ እስላም
ከም ብሓድሽ ኩሉ ዝሓዘ እግዚኣብሔር ኣቦን ጎይታናን ኣምላኽና መድሓኒናን ኢየሱስ ክርስቶስ ንልምና ኣለና። ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ዕቡን ጉቡድን ዘቕርቡ ከቡድና ደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ጸልዩ በእንተ እለያበውኡ መባ መባነ ወቁርባነ ተንስኡ ለጸሎት ዘለነ ሰላም ለኩልክም ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና ምሕዊ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስተ ንስኻ ኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምንን ንምሕፀነን ኣለና ኦ መፍቀር ሰብ ኣብዝናትካ መንፈሳዊ ታቦት ዘንበርና እዮ ናብዚ ህብስት እዚ ናብዚ ጽዋዕ እዝን ገጽካ ርኢ ነዚ ህብስት እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስት እዚ ንጽጋኻ ኸውን ነውጦ ኣብዚ ጽዋዕ ዝተቐነውን ክብር ዳምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ኣብ ወልድ ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቐርብ ኣሎና ሩሩም ዝኾነ ሰማያዊ ኣቦኻን ምሳኻ ማዕር ምሕዎም ዝኽ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ፃሕሪ ዘይኣንቢርና ኣለና እሞ ነዳውን ስጋኻ ከም ዝገነዙ ከማዶ ዮሴፍን ኒቆዲሞስን ግባረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸቦም እዮም እሞ ሎምን ኩሉ ሰዓን ዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልን የሕድር ስግዱ ለእግዚአብሔር በፍርሃት እግዚኦ ሰግድ ወንስያከ ኦ ጎይታ ኢየሱስ ክርስቶስ ናይ እግዚኣብሔር ቃል መሕወይቲ መድሓኒትን ዝኾነት መከራ መስቀልካ ኸባና ናይ ሓጢኣት ማእሰርቲ ዝበታኽካ ቅዱሳን ዝኾኑ ደቂ መዛሙርትኻን ንጻሕና ኣገልገልትኻን ሓዋርያት ኦፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዘሕደክምሎም ሓጢኣቶም ክሕደገሎም እዩ ዘሕደክምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጻሕና ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩ ኩሉ ማእሰርቲ ዓመፃ ፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ
ሕጂኻ መፍቀሪ ሰብ ካብ ምሕረትካ ንልምንደልና ኣለና ምእንቲ ዞም ባሮትካ ሰጉትና ንስና ቦታቴን ኣሕዋቴን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰብኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ልምነካ ኣሎና መንገዲ ምሕረት ፀረገልና ኩሉ ማእሰርቲ ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ነብሳት ኣግበርቲከ ወኣይማቲከ ሃይለ ማርያም ወለተ እግዚ ወለተ ኪዳን ኣብርሃ ጽዮን ወለተ መድን ወለተ ጽዮን ፍርሃት ስምካ ምልኣና ቅዱስ ፍቃድካ ብምፍጻም ኣጽናዕና ውልዋ ጎይታና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባለና ሰማያዊ ዝኾነ ሄራ ቦኻን ምስኻ ማዕረ ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለምን በዛ ዕለት እዚኣ ዘገልግሉኻን ዘለዉ ካህናትን ዲያቆናትን ባርኽ ኩሎም ምእመናን ባርኽ ንዓይኒ ምስኪን ዝኾንካ ኣገልጋሊኻ እውን ባርኽ ብኣብ ቅዱስ ስሉስ ኣብ ወልድ መንፈስ ቅዱስ ካብ ሓጢኣት ዝተፈትሑ ነፃ ዝወፁን ይኹኑ ሃዋርያት ብሰርዕዎ በኣፍ ሓንቲ ቅድስቲ ቤተ ክርስቲያን እውን በኣፍ 15 ነቢያት በኣፍ 12 ሃዋርያትን ብኣገልገልቲ ዝኾኑ 72 ኣርድእትን ምስጢረ መለኮት ዝተናገረ ሃዋርያን ሰማዕትን ብዝኾነ በኣፍ ወንጌላዊ ማርቆስን ኣቦን ክቡርን ዝኾነ በኣፍ ሊቀ ጳጳስ ሳዊሮስ በኣፍ ኣባ ዲዮስቆሮስ በኣፍ ቅዱስ አትናቴዎስ በኣፍ ቅዱስ ዮሃንስ አፈወርቅ በኣፍ ቅዱስ ቄርሎስ በኣፍ ቅዱስ ጎርጎርዮስ በኣፍ ቅዱስ ባሲሊዮስ አርዮስ ንጉጓዝ ኣብ ኒቅያ ዝተጋብኡ ሃይማኖቶም ኩኑዕ ብዝኾኑ በኣፍ 318 ሊቃውንትን መቅድኒዮስ ንምጓዝ ኣብ ቁስንጥንያ ዝተጋብኡ በኣፍ 150 ንስጥሮስ ንምጓዝ ኣብ ኤፌሶን ኣብ ዝተጋብኡ በኣፍ 200 ሊቃውንትን በኣፍ ርእሰ ሊቃነ ጳጳሳትና ኣባ እንጦንዮስ ነብሱ ክዕርፍን በኣፍ ብፁዕ ጳጳስና ኣባ መካርዮስን ኣባ ሽኖዳን ሓጥን ድኹምን ምስኪንን ብዝኾንኩ ብናተይ ቃል እውን ካብ ማእሰርቲ ሓጢኣት ዝነጽሁን ሓራ ዝወፁን ይኹኑ ኣምላኽ ዝወለደት ብንጽህና ስጋን መንፈስን ብክልተ ወገን ድንግል ሓዳስ መዓለም ኣብ ዝኾነት ቅድስት ግዝእትነ ማርያም እውን ናይ ስምካ ምስጋና ብርኹን ሙሉእን እሞ ኦ ስሉስ ቅዱስ ንዘለዓለም ዓለም ኣሜን። እግዚአብሔር ናይ ክህነት ስልጣቶም ከማቶም ከይርሓቀ ትግሃቱን ፍርሃቱን ክህቦም ክሳዕ መፈጸምታ ድማ ክቕበል መንቲ ቀሳወስቲ ንለምን። ክራላይሶን እግዚኦ ተሳለን ንእግዚአብሔር ፍጹም ቅልጥፍና ክህቦም ብንጽህና ክቆርሙን ጻምኦምን ፍቕሮምን ክዝክር መንቲ ዲያቆናት ንለምን። ነው ጎይታ ይቅረበለልና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራንን ንለምን። ኖ ጎይታ ይቅረበለልና እግዚአብሔር ልመንአን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምአን ክቕበልን ምእንቲ መበለታትን ረዳእ ዘይብለንን ንለምን። ነው ጎይታ ይቅረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን። አሜን ነው ጎይታ ይቅረበለልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አሜን ነው ጎይታ ይቅረበለልና ንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን ነው ጎይታ ይቅረበለልና እግዚአብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስት ሥላሴ ክሓትሞምን ምእንተ ንኡሰ ክርስቲያን ንለምን። አሜን ነው ጎይታ ይቅረበለልና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መራ ሃገርና ንለምን። ኖ ጎይታ ይቅረበለልና እግዚአብሔር ፍርሃቱን ጥበብን ክህቦም ምእንቲ መኳንንትን ሰበስልጣንን ንለምን። ኖ ጎይታ ይቅረበለልና እግዚአብሔር ንነፍሲ ወከፍ ዝጠቕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። ኖ ጎይታ ይቅረበለልና እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከኣብ
بسلام ምእንቲ ክመልሶ ምእንቲ ብባሕርን ብየብስን ብኣየርን ዝነግሩ ሰባት ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎ ምእንቲ ጥሙያትን ጽማትን ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ፈጺሙ ከራጎ ምእንቲ ሕዙናትን ጉህያትን ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ካብ ማሰርቶም ምእንቲ ክፈትሖ ምእንቲ እሱራት ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸማም ክኸፍሎም ምእንቲ ዝተሰዱ ሰባት ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጉኡን ክልከሎ ምእንቲ ሕሙያትን ድውያትን ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ሓትናን ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ዝናብ ኣብ ዘድለዮ ቦታ ከዝንብ ምእንቲ ዝናብ ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ንኣፍላክ ክሳዕ ወሰኖምን ዓሞምን ክመልእ ምእንቲ መያታ ኣፍላክ ንለምን። አሜን። ኦ ጎይታ ይቅረ በለልና። እግዚኣብሔር ንምድሪ ዝራእን ጸጸድን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘለና ዓይነ ልቦናና ኣብሪሁ መንፈስ ሰላምን ፍቕርን ክጸምደና ንዝልምናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። አሜን። ኦ ጎይታ ይቅረ በለልና። በአብ መንፈስ ቅዱስ ንተንስ ለቢብና ብጸጉኡ ክንዓቢ ብስሙን ክንምካዕ መሰረት ነቢያትን ሐዋርያትን ክንህነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንስ ለጸሎት ተሳሃለነ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ስገ
ومنفس سلاسو تصور كيف مأساة بروك سنسعى مقدس زي سريحاتي أعتم ويتمسج كاي زويتو زي عبير سبع منك زايرك إطعان ومسوعد سموران سجلك ክርስቶስ ምስራቡክ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአዳንከነ መልአኽ ናባትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ኢኺ ወዳከርሶ ብሩኽ እዩ ክርስቶስ ወድኺ ለምነልና አድገና ወክብሪ ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብሪ ለስሉስ ቅዱስ ይደሉ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ
يزيني وزلفني والعالم عالم آمين سبحات وكبر لسلوس قدوس يدل يلو دلو مولا وولد منفس آب ومنفس قدوس رسلوس كل جزية يزيني وزلفني والعالم عالم ኦ አቦይ ቀሲስ ብቅዱስ ጸሎትካ ዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ስለ መንፈስከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብር ለስሉስ ቅዱስ ይደሉ ይደሎ ሙላ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ሙላ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ሙላ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ሙላ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ኩሉ ንጎይታናን መድኃኒናን ኢየሱስ ክርስቶስ ዘፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ማርያም ወላዱ ዝኣመን ዘበለን ጳውሎስ ከም ዝበሎ ክሳብ ሓድሽ ምጽኣት ጎይታና ፍሉይ ይኹን። ካልእይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ካብ ፍቕዲ 14 ክሳብ ፍጻሜ ካብ ፍቕዲ 13 ክሳብ ፍጻሜ ብዘይ እቲ እተንብብዎ ወይሲ እተስተውዕልዎን ካልእ ኣይጽሕፈልኩምን ኢና እሞ ከምቲ ንሕና ትምክሕትኹም ምዃንና ብሓደ ወገኑ ኣስተውዒልኩምልና ዘለኹም ከምኡውን ንስኻትኩም ብመዓልቲ ጎይታና ኢየሱስ ትምክሕትና ከም እትኾኑ ክሳዕ መወዳእታ ድማ ከም እተስተውዕልዎን ተስፋ እገብር ኣለኹ። ካዕበት ጸጋ ምእንቲ ክትረኽቡ ከዓ በዚ ተኣሚነ ቅድም ናባኻትኩም ክመጽእ ደለኹ። ብኣኻትኩም ኣቢለ ከዓ ናብ መቄዶንያ ክሓልፍ ከም ብሓድሽ ድማ ካብ መቄዶንያ ናባኻትኩም ክመጽእ እሞ ንስኻትኩም ናብ ይሁዳ ከተፋንውኒ ደለኹ። እምበኣርሲ እዚ ምስ ሓሰብኩ ብቕለት ደኾን ገይረዮ እኸውን ወይሲ ኣባይ እወ ኣይኮነን
ምእንቲ ክኸውንሲ እቲ ዝመኸሮ ድኾን ከም ስጋ ገይረ መኺረዮ ኮይነ እቲ በኣና ማለት በኣይን ስልዋኖስን ጢሞቴዎስን ኣብ ማእኸልኩም እተሰብከ ወዲ ኣምላኽ ኢየሱስ ክርስቶስ ብኡ እወ እዩ እምበር እወን ኣይኮነን ኣይነበረን እሞ ኣምላኽ እሙን ከም ዝኾነ እቲ ንኣኻትኩም ዝነገርናዮ ቃል እወን ኣይኮነን ኣይነበረን ተስፋ ኣምላኽ ዘበለስ ኣብኡ እወ እዩ። ስለዚ ከዓ ኣምላኽና በኣና ምእንቲ ክኸብርሲ ብኡ ኣሜን እዩ። ግናኸ እቲ ብክርስቶስ ገይሩ ምስኻትኩም ዘጸናንዓን ዝቐብኣናን እቲ ዝሓተመናን ኣብ ልብናውን ዕርቡን መንፈስ ዝሃበናን ኣምላኽ ንሱ እዩ። ግናኸ እቲ ናብ ቆሮንጦስ ጌና ዘምምፀይ ምእንቲ ክነሕፈኩም ኢለ ከም ዝኾንኩ ኣምላኽ ምስክር ኣብ ነፍሰይ እጽውዕ ኣለኹ። ብእምነት ቆይምኩም ኣለኹም እሞ ደገፍቲ ሓጎስኩም ደኣ ኢና እምበር ኣብ ልዕሊ እምነትኩም ክንጎይትት ኣይኮናን። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድሲ ጽርሐ ጽዮን ኣብ ልዕሊ ሃዋርያትኩም ዝወረደ ኣብ ኩላትኩም ዕስፍን ድርብን ኮይኑ ይውረድ። ተንስኡ ለጸሎት ልብን ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እንቕርብ ገበረና ምስጋና ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስን ምስ መንፈስ ቅዱስን ኣሜን። እዚ ናይ ጎይታናን መድሓኒናን ኢየሱስ ክርስቶስ ዮሃንስ ረድኡን ኣገልጋሊኡን ዝተጻሕፈ መልእኽቲ እዩ። በረኸትን ጸሎትን ምስ ኩልና ህዝበ ክርስቲያን ይኹን። ቀዳማይ ዮሃንስ ምዕራፍ 2 ቀዳማይ መልእኽቲ ዮሃንስ ምዕራፍ 2 ካብ 22 ክሳብ ፍጻሜ እቲ ንኢየሱስ ንሱ ክርስቶስ ምዃኑ ዝኽሕዶ እንተዘይኮይኑ መን እዩ እቲ ሓሳዊ? እቲ ነቦን ወድን ዝኽሕዶ ንሱ እዩ እቲ ጸረ ክርስቶስ። ነቲ ወዲ ዝኽሕዶ ዘበለ ኩሉ ንኡ እቲ ኣቦ የብሉን። ነቲ ወዲ እተኣመነ ግና እቲ ቦ ኣለዎ። ንስኻትኩም ሲ እቲ ካብ መጀመርታ ዝሰማዕኩምሞ ኣባኻትኩም ደኣ ይምበር። እቲ ካብ መጀመርታ ዝሰማዕኩምሞ ኣባኻትኩም ዝነብር እንተኾይኑስ ንስኻትኩም ድማ ኣብቲ ኣቦን ክትነብሩ ኢኹም። እታ ንሱ ዘተስፈወና ተስፋ ከዓ እታ ናይ ዘለኣለም ህይወት እያ። ብዛዕባቶም ዘስሕትኩም እየ ዝጽሕፈልኩም ዘለኹ። ንስኻትኩም ሲ ከምቲ ቅብኣቱ ብዛዕባ ኩሉ ዝምህረኩም ዘሎ ሓቂ እውን እዩ፣ ሓሶት ኣይኮነን እሞ ከምቲ ንሱ ዝምህረኩም ኮንኩም ኣብኡ ክትነብሩ ኢኹም። እምበኣርከ
እቲ ካብኡ እተቐበልኩሞ ቅብኣት ኣባኻትኩም ይነብር ኣሎ እሞ ሓደ እኳ ክምህረኩም ኣይድልየኩምን እዩ። ሕጂ ድማ ደቀ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ እውን ኣብ ቅድሚኡ ከይንሓፍርስ ብኡ ንበሩ። ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ኩሉ ካብኡ ከም ዝተወልደ እውን ፍለጡ። ኣቱም ኣሕዋተይ ንዓለምን ፍትወትን ሓላፊ እሞ ንዓለምን ኣብ ዓለም ዘሎን ኣይትፍተዎ። ስሉስ ለኩልከሞ ጎይታናን ኣምላኽናን ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከስተምሩ ሰደድካዮም ንስኻ ኢኻ። ኦ ጎይታ ንዓና ውርሰምን ብፅሒቶም ንምውራዝ በቓናት ገብረና ልምነካ ኣለና። ብመገዶም ክንከይድ ኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰኒ ኣምልኾ ኣብቲ ድኻሞም ክፍሊ ክህልወና ጸጋ ኸሃበና ወቀባ ለቤተ ክርስቲያንከ ቅድስት እንተሳረርካ በእንቲአሆሙ ወባርክ ላይላ አባግ አመርየትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ ብጎይታና ኢየሱስ ክርስቶስ ምጽኡ ዘለካ ክብርን ምስ መንፈስ ቅዱስን ምስጋናን ጽንዓትን ለምን ኩሉ ሰዓን ዘለዓለም ዓለም። መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብሪ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስለ ነብሳት ኣግብርቲሁ ኣኢማቲሁ ሃይለ ማርያም ወለተ ማርያም ወለተ እግዚ ወለተ ኪዳን አብርሃ ጽዮን ወለተ መድህን ወለተ ጽዮን ለዓለም ዓለም አሜን። ግብሪ ሃዋርያት ምዕራፍ 13 ፍቕዲ 20 ክሳብ 27 እዚ ኩሉ 450 ዓመት ኣቢሉ ወሰደ። ክሳዕ ዘመን ነቢይ ሳሙኤል ድማ መሳፍንቲ ሸመሎም። ብድሕሪ እዚ ንጉስ ከንግሰሎም ለመኑ። ኣምላኽ ከዓ ሓደ ሰብኣይ ካብ ነገድ ብንያም ሳውል ወዲ ቂስ 40 ዓመት አንገሰሎም። ኣምላኽ ንሳኦል ምስ ሰዓሮ ድማ ንዳዊት አንገሰሎም። ዳዊት ወዲ እሴይ ኩሉ ፍቓደይ ዝገብር ሰብኣይ
ዝኸም ልበይ ረኸብኩ ኢሉ ኸዓ መስከረሉ። ኣምላኽ ከምቲ ኣተስፊዎ ዝነበረ ካብ ዘርኢ ዳዊት እቲ መድሓኒ እስራኤል ዝኾነ ኢየሱስ ለኣኾ። ቅድሚ ምምጽኡ እውን ዮሃንስ ንኹሉ ህዝቢ እስራኤል ንንስሓ ዝኸውን ጥምቀት ሰበኸ። ዮሃንስ ከዓ መልእኽቱ ምስ ፈጸመ ኣነ መን ይመስለኩም? ኣነስ ንሱ ኣይኮንኩን። እቲ ኣነ ኣሳእኑ ካብ ኣእጋሩ ንምውፃእ ዘይበቅዕ እንሆ ንሱ ብድሕረይ ይመጽእ ኣሎ በለ። ኣንቱም ኣሕዋትና ደቂ ዓሌት ኣብርሃም ኣብ ማእከሎም ዘለኹምን ንኣምላኽ እትፈርሁ እዚ ቓል ምድሓን እዚ ናባና እዩ ዝተላእኸ። እቶም ኣብ ኢየሩሳሌም ዝነብሩን መኳንንቶምን ኢየሱስ ኣይፈለጥዎን። እቲ በብሰንበት ዘንብብዎ ቃል ትንቢት ምእንቲ ክፍጸም ከዓ ንሞት ፈረድዎ። ናይ እግዚአብሔር ቃል መልአ ዓበየ። ኣብ ቅድስቲ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ በዝሑ። ንኽብሪ ስሙ ምስጋና ይኹን ኣሜን። ቅዱስ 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 አንተ ወልድ ዋህድ ዛንተ ቃል አብያ ቅዱስ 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 አንተ መንፈስ ቅዱስ ተአምር ኩሎ ኦ እግዚአብሔር አምላክና መስዋዕት አቦና አብርሃም ተቀበል ካብ ክንዲ ይስሐቅ ወዱ በጃኸም በጋ ዓዳሪኻ ዘወረድካሉ ኦ ጎይታ ከምኡ መስዋዕትናን ዝማዕጣናን ተቀበል ኣብ ኩሉ ድማ ብሳልኻን ምሕረትካን ካብ ላዕሊ ካብ ኩሉ ፅዮጣኒ ሓጢኣትና ንፅሃን ክንከውን ግመረና ኦ መፍቀር ሰብ ኣብ ኩሉ ናይ ፅነኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብደስታን ብሓጎስን ከነገልግል ኣብቃዓና ተንስኡ ለጸሎት እግዚኦ ተሳለኒ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነት ጸልዩ ጎይታ ይቅረ በለልና ኦ ጎይታ ነብሲ አቡነ አንጦንዮስ ኣዕርፍ ኣብ መንግስተ ሰማይ ድማ ምስ ጻድቃን ሓድሮም ሓለው ከም ዘይብለና በገዕ ከይንኸም ምንጣል ተኽላውን ከይበታትነና ኸባናት ተፈለዩ መናፍቃን ድማ ከይሳለቁና ኣብ ክንዱ ሩሕሩሕን ሓላውን ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምልል ህየንቲሁ ንላውሔር ወአቃቢ ዲበ መንበሩ አሜን ክያላይሶን እግዚኦ ተሳለነ ኦ ጎይታ ንማሕበርና ዘቅረም ባርኮምን ቅድስት ምጽትም ዝኾነ ብዘይ ምስነኻለን ብዘይ ምቁራፅን ፍቓድካ ክገብሩ ጸጋኻ ኣድሎም ብኾነት ሃይማኖት ዘዕረፉ ቦታትናን ኣዴታትናን ኣሕዋትና ናሓትናን ቤት ጸሎትን ቤት ምፃን ቤት በረኸትን ድማ ግበሮም ንዓና ንኣገልግሎትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን ሞኤልሃ ምእንቲ ማሕበርናን ሓለዋ ኩላና ንጸልዩ ጎይታ ይቅረበልና ጎይታ ኣምላኸይ ተንስእ ሞ ጸላእትኻ ይበተኑ ቅዱስን ብርሆን ስምካ ዝጸልዩ ሰባት ካብ ቅድሚ ገጽካ ይርሓቑ
ዝብኻቅና ኩሉ ግዜ ፍቓድካ ኣብ ዝገብሩ በረኸት ትልፍን ኣይለፋትን ትልፊት ኣለፋትን ብሩኻት ትኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም ድሕነት ልምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ጸሎትና ናብ ላዕሊ ናብ ፍቕሪ ወድኻ ዓረገልና ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ማርያም ቅድስት ንጽቶ ናይታ ኣምላክ ደስ ይበልኪ ደስ ይበልኪ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ኮንኮ ንጽሕት ድንግል ደስ ይበልኪ ደስ ናይ ይበልኪ መሪና ትምክዕቲ ዝኾንክ ደስ ይበልኪ ሆነ ኣማንየን ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክ ኣሎና ጊዜ ለመታኒና ሰብ ክርስቶስ ታኒቲ ማርያም ታንውት እስመ ዘውስተ ከርሳ ዘይትመዓል እምኩሉ ዕጣን ዘቶ መጽአት መውት ኢየሱስ ክርስቶስ ንስግሎቱ ንከብዛዚው ከመ እስራኤልን አጣዊነ ልቡና ለዳዊት ወጥበብ ለሰሎሞን ሳሙኤል እስመ ውእቱ ዘይገነገ ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን ሕግ ለሙሴ ወክህነት ለአሮን ዕጣን ሮይ ለዘካርያስ ካህን ዘይብሎ
ቅዱስ ኃያል ቅዱስ ኣብ ቅድስት ድንግል ማርያም ዝተወልደ ኦ ጌታ ይረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ዝተሰቕለ ኦ ጌታ ይረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንሥአ ብምስጋና ናብ ሰማይ ዝዓረገ ኣብ የማነ ኣፉ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ ኦ ጌታ ይረበለና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን አሜን ይሁን ይሁንና ቅዱስ ቅዱስ እግዚአብሔር ያህዌ ተሳሃለነ ዘእግዚአብሔር ያሃሎ ምስለ ኩልክሙ ምስለ መንፈስከ ለአምላክነ ርቱዕ ህልና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍስውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍኻ ጎዝብ ካብ ምዕቀብ ጸልማ ዘውፃእኸና ዘይርከብ ብርሃን ካብ ዝፀጋኻና ነቶም ባኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየልና ፈለይጡ ፍቓዱ ይበና ብዘይ ምጥርጣር ክንፅዎ ከለና ሰምዓና ዘይምርምር ብርሃን ጉሰራዊ ሰማያት እዩ ናይቶም ሓዲኖም ዝነብ ሊቃነ መላእክቲ ምስጋና ማልእት ሰማዒ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንቀሳት እግሪ
ለምጻማት መንጽኢ ብሕማም ዝተሓዙ መሕወዪ ንጸመማቱ ዝኾንካዮም ንሞት ዘለፎ ንጽልመት ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ ብምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮኦም ካብ ኣብ ናብዚ ዓለም ዝተላኸ ዝህላወይቲ ዘይበርስ ንዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባርኦትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ግዜ ናባኻ ንቅርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ እቶም ማእኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ሰላም መንፈስ ክንረክስ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልና ኮንካ ድማ ዓረቅካና ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም እንልምነካ ናይ ንከሰሳ ግዜ ክሰሳብ ልዕሊ ፀላኢና ዳዓወት ሃበና ካብ ምጥላት ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላምና ክስማዕን መበለት ኣፀናና ዘኽታማት ከዓ ተቐበል ብሓጢኣት ንረኾ ስብረትካ ብምሕረትካ ኣንጽህ ንዓያሻ ኣለብም ንጥፋኣት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታና ንኣምላኽና ንብሩኽ መንግስትናትካ እሞ ንኩሉና ፀግዑ ኩነና እስመለከ እግዚኦ አምላክነ መንግስት ብሩክ መላእክተ ሰማይ በጭዳነ ቃሉ በስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐራ አምላክ መሐረና ይቅረበሃ ለአምላክ ቅርበለልና ጸሎትና መስዋዕትና ዕጣንና ኩሉ ተቀበለልና እስኻ ትሪኦ እስኻ ትቅበሎ እስኻ ትከብረሉ ንሕና ድማ ገጽካ ንሪኦሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዞም በዝለማዓት ጸጋ መንፈስ ቅዱስ ክቅበሉ መጽኦም ዘለው ህፃናት ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ነፍሳት ኣግብርቲከ ዋይማቲከ ሃይለ ማርያም ወለተ ማርያም ወለተ እግዚእ ወለተ ችዳን ኣብርሃ ጽዮን ወለተ መድህን ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽንናዕ ኸባኻ እማ ኣምላኽና እስኻ ጻናና ዓልና ንዓና ድማ መወዳእታና ጸብቐልና ከም ምሕረትካ እምበር ከም በደልና ይትኺደና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከወንማ ይኹን ዕለትና ሎሚ ሃበና ንሕና ንዝበደሉና በደሎም ከም ዛሬናሎ በደልና ነብሳና ካብ ኩሉ ክፉ ኣድነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሞ ብሕልና ሸጋውን ድንግል ኣደ እግዚአብሔር ሰላም ለክለኹ ንስኺ ካብ ኣንስቲ ብሩክቲ ረገርዞም ብሩኽ እዩ ኦ ምዘጸጋ እግዚአብሔር ምስራኽ እዩ ኦ ብስቲ ለርቲ ሕደና አፎር ኢየሱስ ክርስቶስ መንታና ረለምና ስሉስ
ተሳሃለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ለምንልና ኃጢአትና ከሓድገልና ኢየሱስ ክርስቶስ ኃጢአትና ከሓድገልና ንስሉስ ቅዱስ ንአብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስከ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ ዘመርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሩቤታት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ብፅዋት እዮን ዘርካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ነድልዋነ ለሰሚዐ ወንጌል ቅዱስ ኦ ጎይታ ካባኻ እንደልዮ ክንረክብ ኣብ እንጽልየሉን እንምነሉን ግዜ ክንዝክሮም ዘኩርና ንዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ዓይርፎም ንዝሓንበቑ ጥፍሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም እግዚአብሔር እግዚ አስተርአየ ለነ ግበሩ በዓለ በትፍስሕት በሃበ እለ ያስተሃምምዎ እስከ አቅርንቲሁ ለምስዋዕ እግዚኣብሔር ኣምላኽ እዩ ንሱ ኣብርሃልና ነቲ መስዋእቲ በዓል ዓመት ክሳዕ ኣቅርንቲ መሰውኢ ብገመድ እሰሩ እግዚአብሔር እግዚ አስተርአየ ለነ ግበሩ በዓለ በትፍስሕት በሃበ እለ ያስተሃምምዎ እስከ አቅርንቲሁ ለምስዋዕ አስተርአየ ለነ ግበሩ በዓለ በትፍስሕት በሃበ እለ ያስተሃምምዎ
እስካ ቅርንቴሆ ለምስዋዕ እግዚአብሔር እግዚእ አሰራየለነ ግበሩ ባለ በትፍስይት ባበል ያስተሃምምዎ እስከ አቅርንቲዮ ለምስዋዕ አሰራ የለነ ግበሩ በዓለ በትፍስሕት በሀበለ እስከ ቅርንቴሁ ለመስዋዕ አለ በትፍስሕት ባበል ያስተሃምምዎ እስከ አቅርንቲዮ ለምስዋዕ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅድስ ቤተ ክርስቲያን ምእታውና ኩሉ ሰዕ በብግዜን በብሰዓቱን ብምፍራህን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዕ ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክዕውይን ካብ ዓለም ኣቐዲሙ ዝነብረሑ ምስልካን ዝረኣካዮም ንስኻ ኢኻ ሕጂ ከዓ ጎይተና ኣምላኽናን ብርሃንካን ጽድቅኻን ንኣኸልና ናይ ልብናን ናሕልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥባቅ ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥረኻ ይኹን ኣብ ክንዲ ሓደ 30 60 ሚእት ሰና ብራብ ሂወትና ክፈርባ ንኸልና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳሎና ክንከውን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣብ ኣመስግንዎ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ወል ኣመስግንዎ መንፈስ ቅዱስ ጰራቅሊጦስ መጽንዕን መንጽህን ዝኾነ ብሩኽ እዩ። መንፈስ ቅዱስ ኣመስግንዎ ሃሌሉያ ቆሙ አጥምዑ ወንጌለ ቅዱሰ ዜናሁ ለእግዚእነ
ومدحانينا ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ አማን ዘዝየነወ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ ተፈስሑ ለእግዚአብሔር ዘረዳነ ወየብሩ ለአምላክ ያዕቆብ ንስው መዝሙር ወሃቡ ከበሮ መዝሙር አዋዝ ዘምር ስለመሰንቆ አክበርቲ ገዋይ ማቲካ ኃይለ ማርያም ወለተ ማርያም ወለተ እግዚ ወለተ ኪዳን አብርሃ ጽዮን ወለተ መድህን ወለተ ጽዮን ገነት መንግስተ ሰማያት ያዕርፈልና ሽምካ ክንጽኦ ብቕዓት ግበረና ብሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ካብ ኩሉ ክፋል ሕንና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ይሟን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ባሕልና ክድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ጌታስ ሰላም ለክ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኢየሱስ ክርስቶስ ነዋ ወንጌለ መንግስቶ ወጽድቆ ዛውፌኒ አቡየ ካህን አውፌከ ውየ ዲያቆን ሰማያት ቀሪባለሞ መኑን ተነስሑ አውሎጆች ርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝኾነ ቃል ዝንገር ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 2 ካብ ቁፅሪ 41 ክሳብ ፍጻሜ። እቶም ወለዱ ንበዓል ፋስጋ በብዓመቱ ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ።
እተን መዓልታት ኣኺሎም ክምለሱ ከለዉ ከዓ ኢየሱስ እቲ ቖልዓ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓደ መዓልቲ ኸዱ ኣብ ኣዝማዶምን ኣብ ዝፈልጥዎምን ከዓ ደለይዎ። ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ 3 መዓልቲ ኣብ ቤተ መቕደስ ኣብ ማእኸል መምህራን ተቐሚጡ እናሰምዖምን እናሓተቶምን ረኸብዎ። ዝሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ከዓ በልወደይ ስለምንታይ ከ ከም ዝገበርካና? እንሆ ኣቦኻን ኣነን እናጉሄና ንደልየካ ነርና በለቶ። ንሱ ከዓ ንምንታይ እሞ ትደሊኒ? ኣብቲ ናይ ኣቦይ ዘበለ ክኸውን ከም ዝግባአኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝበሎም ዘረባ ኣየስተውዓልዎን። ምሳታቶም ወሪዱ ናብ ናዝሬት መፀ፣ ይእዘዝም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህሉለ ነበረት። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቐልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ይመስለከ እግዚኦ አንተ ውእቱ አርአዮሙ ለትከ ዋዳንጎሙ ለሕዝብከ በመዝራዕከ ውስተ ሲኦል ዋዕረከ ጽዋምያ ወተቆከና ዳግመ ብዛና እስመ መጻእከ ወዳንከነ እንተዝቱ ንሴብሐከ ወንጸብሐከ ብሩካነ እግዚኦ ኢየሱስ ክርስቶስ እስመ መጻእከ ወዳንከነ ጻኡ ንዑሰ ክርስቲያነ እግዚአብሔር አምላክና ብዘይትመርመር ብዘይትምርመር ሰብ ብምፍቃርካ ንሓደ ወድኻ ጠፈ በጊዕ ናባ ክመልስ ናብ ዓለም ሰደድካዮ ቆመ ምርና ናብ ዝመፍር ቁርባን ናብ እንቐርበሉ ግዜ ብሓጢኣት እንድሕሪት ከይንምለስ ናባኻ ንልምና ኣለና። ብምሕረትካ እምበር ብፅድቅና ብስራሕና ንምካሕ ኣይኮንናን። ወነዛ ባህሪና ዝፈተኻያ ኦ መፍቀር ሰብ ስለዚ ንልምነቅም ኦ መፍቀር ሰብ ደጊምና ካብ ርያኻ ንምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋዕ እንዶምን ንዓና ነገልና ኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልና ምዛን ነሰራሕና መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለጸሎት ተሳለን ሰላም
ለኩልከሙ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራያኻ ንልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ክዝክራና ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት ሰላም ለኩልከሙ መንፈስከ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይረፍ ነብሲ ኣብነን ጠንዮን ንስመተ ክነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ዋቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት እግዚኦ ለኩልከሙ ምስለ መንፈስከ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልመና ኣለና ኣብ መፍቀር ሰብ
ካብረራ ካልምን እንደልና ሎና ኦጎይታን ማሕበርና ዘክር ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ አይበረነ ባርክ በሰላም ብዘይ ምቁራፅን ብዘይ ምክልኻልን ቅድስን እድን ክፍን ፍቃድካ ክገብሩ ናትካ ኮኑ ፀጋኻ ሃቦም ቤት ፀሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባረትካ ካብኣና እንድሓር ንዝመፁን ንዘለኣለም ሰናይ መዋእለ ሃብተንስ እግዚኦ አምላክየ ወይዘረው ጸርከ ወይጉየዩ ኩሎሙ እምቅድመ ገጽከ እላ ይጸልኡ ቅዱሰ ወብሩከ ስመከ ጎይታ ኣምላኸ ይተንስእሞ ጸላትካ ይበተኑ ብሩኽን ቅዱስን ስምካ ጸልዉ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና በረኸት ኩሉ ግዜ ፍቓድካ ብዝገሩ በረኸት እልፍን ኣእላፋትን ጥሊፈት ኣእላፋትን ምሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ኣለም ልኩልነ በጥበበ እግዚአብሔር ጸሎተ ሃይማኖት አምን ባህዱ አምላክ እግዚአብሔር አብ አዝ ኩሉ ገባሬ ሰማያት ወምድር ዘያሰርኢ ወዘኢያሰርኢ ኩሉ ዝሓዘ ሰማይን ምድርን ዝረአን ዘይረአን ምስ ፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዳ ዋህድ ወንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተመሊተንሰ ብኽብሪ ናብ ሰማይ ሓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጎይታን መዕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉን ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ዘላለም ዓለም ዝመጽእ ህይወትን ተስፋ ንገብር አሜን። ትንሣኤ ሙታን ወሕይወተ ዘይመጽእ ለዓለም ካብ ቁርባን ይቀበል ንጹህ ዘይኮነ ቅና ይቕረብ ንሰይጣን ሰራዊቱን ብተላለወ መለኮት ሓዉ ከይነድድ ኣብ ልቡ ቅምን በቐልን ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ
ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርእሶም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ናይ ካህን ቃል ዝተሃቀረ ወይ ዝሰሓቀ ንዝተዛረበን ወይ ከዓ ብወፋታ ውሽጢ ቤተ ክርስቲያን ዘቕመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፍዕልናን ቅምንቅናትን ስጋው ፍትወትን ኣርሕቐር ዘይ ፍቕርን ሰላምን ብዘለዎ ዘመን ብሰናይ ናብ ርኦም ዘትምርኻ ቅዱሳን ኣገልገልትኻ ፅንበር እውን ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ትገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ለጸሎት ተሳለነ ሰላም ለኩልክሙ ስለ መንፈስከ እግዚአብሔር አብ የዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋት ፈጠርከ ቀደም ብቕናት ሰይጣን ናብ ዓለም ሞ ዝኣተወ ሞት ብምምፃእ ወድኻ ብምምፃእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ በኣ ዘመስጉንኻ ስብሃት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ጎይታ ብልቢ ኩላትና ስምረትካ መላክ ካብ ኩሉ ርክሰትን ዕብዳንን ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባረት ሞት ካብ እተምፅም ዝካረከ እውን አንፅሃና ንኩልና እውን ብመሳዊ ምስኣም ንሓደ ሕድና ክንስዓም ድልዋት ግበረና ፍጽምት ወፍቅር ታምሁ በበናቲክሙ በአምሃ ቅድሳት ክርስቶስ አምላክነ ረስየ
من يقرأ بللنا ما مسكرا بتنا يقرأ سلامتان اللاوت ونتمتع انما لكنان يا امهبتك قدست انت ياتي እንበላሞ ሰማያዊት ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ቅዱስ የስኩሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይርፍ ነፍሲ አቡነ አንጦኒዮስ ምጻን ጳጳሳትና በመቀረስና ባሽነዳን ይሁን ምስኩልና ህዝበ ክርስቲያን ይሁን ዘለዓለም ዓለም ንሃገርና ኤርትራ ነዛ ዘለና የሃገርን ብረድኤትን ብሰላምን ዘለዓለም ዓለም ሓልወልና ምስለ ነፍሳታ ግብርቲ ከዋይማቲከ ኃይለ ማርያም ወለተ ማርያም ወለተ እግዚ ወለተ ችዳን አብርሃ ጽዮን ወለተ መድህን ወለተ ጽዮን ምስለ ኩሎም ሰማዕታተ ኤርትራ ለዓለም ዓለም እግዚአብሔር ምስለ ኩልከሙ በስከ ለአምላክነ አልሎ አልባቤከሙ እግዚአብሔር አምላክነ እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕተ ዓለምን ብሰለስነትሎ እግዚአብሔር ብመለኮትሎ እግዚአብሔር ኣብ መንግሥትሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱ እውን ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ምድሪ እውን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥትሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ ንኣዳም ባርያም ብኣምሳሉን ከይፈጠሮን ትእዛዝ እውን ከየፍረሰን እግዚአብሔር ኣብ መንግሥትሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ
فني ولا عالم عالم آمين በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያርፍ እግዚእ ለብሶ በሰላም ويسم لنا ينتهي نولاوير وعقابي ديب منبرو ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እዚያኩቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዞኖ ዝበረኸ ሰማያውያን ምድራውያንን ሰላም ግበር በወረኸ ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለአቕና ቅዱስ ቤተ ክርስቲያታ ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኸውን ክሳዕ መወዳእታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮም እሞ ብሰላምን ብጥዕናን ናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከብ በብስሞም ኣብ ቀሃም ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ወጎይታ ነብሳታ ኣግብርቲካ ኣይማቲከ ሃይለ ማርያም ወለተ ማርያም ወለተ እግዚ ወለተ ጊዮርጊስ ኣብርሃ ጽዮን ወለተ ጽዮን ወለተ መድህን ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርዮም ብመብራህቲ ብመጋረጃም ብመፅሓፍቲ ንባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምፅዋት ንዘቕረብልካ ንኩሎም ተቐበለሎም ተጨነቐት ሰብነት ኩሉ ሓጎስ ብፅኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ዘክር ኣብ ሰማያዊት መንግስትኻ ዘክሮም ንዓይ ንሓጢኣተኛ ባሪኻውን ዘክር ረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕ ዘለዓለም ሓልዎምን ኣዕብዮምን መሃሮም እግዚኦ ወደዛሃሎሙ ለሊቃነ ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማ ምድሪ እውን ጽንት በል መሰረታት ህንዝቡን ይደንግጹ እለ ትነብሩ ተንሥኦ በፈቃደ አቡሁ ወረደ ሀበ ማርያም
መንገደ በድንግልና ንጹህ እግዚአብሔር ተወልደ ውስተ ጽባህ ነጽሮ በቆለ እንስሳ ተወድየ አመሃ ንግሶ ተወፈየ ወከመ ሕፃናት በከየ እንዘ ይስእል እምአጥባተ እሞ ሲሳየ አንሰሰ ገሃደ ወአሰርአየ ከመ ሰብእ በበህቀለቀ በሰላሳ ክረምት በዮርዳኖስ ተጠምቀ ንነ እጽር ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛቲ ጽልመት ሰዓረ አውፅኦ ቅዱስ ቅዱስ እግዚአብሔር ጸባኦት ፍጹም ሎእ ሰማያተ ወምድረ ቅድሳተ ስብሐቲከ ቅዱስ ቅዱስ እግዚአብሔር በስላሴሁ እንዘ ነጋሲ ለሌሁ አርአየ ትሕትናሁ ከመ ገብር ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለበያታዊት ዘየማን እዛሃሎከ ዲበ ዕፀ መስቀል ቅዱስ ትንሰብ ዝፈጠረን አዳም ካብ ኣሮት ሃጥያት ምእንቲ ናፃ ኸውፅእ ኣእዳውን መከራ መስቀል ዘርገሐ አንስ እደዊክሙ ቀሳውስት
ሌሊት እንታያ እንተባቲ ሃበያ ገብእዎ ነስአ ህብስተ በእደዊሁ ቅዱሳት ወብፁዓት እለ እንበለ ነውር አምን ከመ ዝንቱ ውእቱ በአማን ናምን ሰማይ ናባኻ ናባቦ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ህብስቲ ዝንሕድገት ሓጢኣት ምእንታኹን ዝቁረስ ስጋ እዩ እንክብልዑ በሎ አሜን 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 ነአምን ወነአምን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ናምን ማየን ወይንን ሓዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦም አሜን ነአምን ወነአምን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ናምን አይሁድ ሓዝዎ ንሰራዊት መላእኽቲ ብምፍራህን ብምርዓድን ዝቆምሉ ንዑ ኣብ መጋባ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያንቲዑ ዘሰዮም ንጽምኡ ሓመትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፈዎም ንሙታት ከተንስኦም ሞተ ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ልደተከ ወዳግመ ምጽአተከ ንሴብሐከ ወነአምነከ ንስእለከ ወናስተበኩዓከ ኦ እግዚእነ ወአምላክነ ኣብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ኣብ ሓድሽ መቃብር እውን ቀበርዎ ኣብ ሳልሳይ መዓልቲ ካብ ሙታት ተፈሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮ
ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከም ሃልሓል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ። ናብ ዝህብስትዝን ናብ ዝጽዋዕዝን ከምኣቶም ትቅዱስ መንፈስካ ስደድ። ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር ኢልካ ከም ተዛረብካ አሜን። እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ዓለም ንህይወትን ካብ ርስሓት ሓጢኣት ንምንጽሕን ክኾኖም ሓደ ገርካ ሃቦም። ይበር በዘዚአከ መንፈስ ቅዱስ አብ ነንበር በዘዚአከ መንፈስ ወፈውሰነ በዝንቱ ጵርስፎራ በዝንቱ ጵርስፎራ ከመብከን ህየው ከመ ብከን ዘለኩሉ ዓለም ዘለኩሉ ዓለም ወለዓለም ዓለም ወለዓለም ዓለም ክብሮ ከስሙ ለእግዚአብሔር ቡሩክ ስሙ ለእግዚአብሔር ብሮክ ዘየመጽእ ወብሩክ ዘየመጽእ እግዚአብሔር
በስመ እግዚአብሔር ይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩከ ለይኩን ብሩከ ለይኩን ፈኖ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለጸሎት እግዚኦ ተሳለነ ሰላም ለኩልክሙ ብሔራ ለጥበብ ዋይት ማሂደራ ዋይት ደወላ ወባይት ተረክበ አሰረ ፍኖታ ንጥበብ ሃገራ በእዩ ምሕደሪኣ ኸበ እዩ ወሰና ኸበ እዩ ኣሰር መገዳ ኸበ እዩ ባሕሪ ተሳግሩ ብውዑ ብቐይሕ ወርቂ ምን ተሻየታ ልዕሊ ደመና ደይቡ ዘውረዳ ኸመን እዩ መዋት ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስአት ካብ ኩሉ ዓዋፍ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራረኹ ንዓፀልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽምቲ ትነምቕ ምስ ብርሃን ተነፃፀረት ከዓ ንስኻም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ቁር ዑንቂ ትበልፅ ኩሉ ክብሪ ኣይመዛዘናን እዩ ምክርን ትእዛዝ እናታ እዩ ጽንዓትን ኣእምሮን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓ ዝደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ንዘፍቅርዋ ጥሪት ምንቲ ክትቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡን ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳ ከዓ ቆመት ስብሕታ ሓረደት ናይ ገዛእ ርእሳ እውን ኣብ ገንዓ ዘለለት መኣዳ እውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስና በለት ለኣኸት ነቶም ኣእምሮ ዝጎደሎም ከዓ ህብስተይ ብልዑ ወይነ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት
ጥበብ መድኃኒነ ውእቱ ዘበዘወነ በጥብሃ ሥጋሁ ወተሳየጠነ በንዝሃተ ደሙ ወሐረየ ለመንግሥቱ ለዓለም ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ንኅድግ ዘአበሰለነ ኢታብአን እግዚኦ ውስተ መንሱት አላ አድኅነነ ወባልዓነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በገትከ ወቆምከ አበሳነ በከመ ምሕረትከ አምላክነ አኮ በከመ አበሳነ በከመ ምሕረትከ አምላክነ ወቆምከ አበሳነ ሰራዊተ መላእክቲሁ ለመድኃኒዓለም ይቀውሙ ቅድሜሁ ለመድኃኒዓለም መድኃኒዓለም ሥጋው ወደሙ ለመድኃኒዓለም ወንብጻ ቅድመ ገጹ ለመድኃኒዓለም በአሚነ ዚአሁ ለክርስቶስ ንገኒ አድህው ሆሃተ መኳንንት ለተቃወሙ አትቶ ርእሰክሙ ሕግ የምጻእ ንርአዮ
በንተ ወንጥብሖ በአይዳው ከመ ንትፈሳይ ቦቱ በጊዕ ይምጻእ ብኡኩን ሕጎስ ባይንትና ንርአዮ በዳውና ንጥባሓዮ ስጋው ምዝህብ እዚ ሓደ ይኹን ደሙን ብዝፅዋዕ እዚ ይፍሰስ ካባና ንሓደ እኳ ንዝህብ እዚ ዝቅበል ከሎ ብዘይ ደምን መንፈስን ጥራሕ ከም ስጋ ጥራሕ ከም ዝቕበል ኣይምሰሎ ንፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ዶ ለእግዚአብሔር በፍርሃት እግዚኦ ንሰግድ ወንሴብሖ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርሳኻ ግዚኣን ቤተ ክርስቲያን ናይ ካህንፃ እየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታ ንዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕካ ሃልዎምን ተማሕፀኖምን ከምኡ ከዓ ሓጢአተኛን በደለኛን ዝኾንኩ ንዓይነት ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል በዞም ሕርያት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተረቕ ናይ ሰቡትን ኣንስን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ልዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዚ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ በእንዛረቦን በእንሰርሖም በእናሓስቦም ኩሉ ንዓኻ እንተበደልናካ ሕደገልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰቢኻ እሞ ኦ ጎይታ ዝተፈታሕና ናፃ ዝወፃና እንግበረና ንኩሉ ዝዃን ፍትሐዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻም ፍትሐኒ ኦ ጎይታ ኣይረፍ ነብሲ ኣቡነ እንጤንየስ ምውፃን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቁና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳታ ኣግብርቲከ ወኣይማቲከ ሃይለ ማርያም ወለተ ማርያም ወለተ እግዚ ወለተ ኪዳን ኣብርሃ ጽዮን ወለተ መድህን ወለተ ጽዮን ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ከዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ሕይወት ፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለኣለም ዓለም ነጽር ቅድሳት
ለቅዱሳን ቅዱስ አሐድ ወልድ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስ መሐረነ ክርስቶስ ማረህነ መሐረነ ክርስቶስ እግዚኦ ኦ ኦ
ማረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ
እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓ እንዘለዉ ህዝብኻ ተመልከት ከም መጠን ዕብየት ተዋሃትካ ይቕረበለሎም ካብ ኩሉ ከዓ ሰውሮም ምንሓልዎም ዝቐደመ ኣበሳኦም ሰላም ቅርካ ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ብምሕረቱን ምስኡን መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለም ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ስለመንፈስከ ኦ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህወትን መድሓኒትን ንስረት ሓጢኣትን ዝወሃብ እዩ አሜን። እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን። ኣሜን ኣምን ኣምን እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘበን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን። ኣምን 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 እመን እውን መለኮቱ ካብ ትስብቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን። ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም አሜን። ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢኣተይ ኣናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባረኻ ሓጢኣት ዘስተስርይ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ከስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቲ ወጊእኒ እሞ ኦ ጎይታ ንሱ ጽኑዕ ቀታሊ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጠግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተትንዐ ሰብነተይ ክትሓድር ዝግባእና ይኩንኩን ኣነ ኣቆጢዕካየ ኣብ ቅድሜኻ እውን ክፉእ ስራሕ ስሪሐ እሞ ብኣርኣያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍራስ ኣርሲሐዮ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካ መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ እልምነካን መጸነካን ኣለኹ
ነዚ ስጋን ደምካን ዝተቐበልኩ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳብ ንዘለዓለም ዓለም ኣሜን።
ኣብ ድንግል ዝወሰዶ ካብ ሞት ከዓ ዘተንስኦ ኸበረ ናብ ሰማያት ዓሪዱ ኣብ የማን ኣብ ተቐሚጡ እዩ እሞ ይምስገን እውን ኣሎ ከም ብሓድሽ ድማ ንኹሉ ክፈርድን ከከም ግብሩ ክፈድዮን ብዳሕረይቲ ዘመን ብስጋኡ ክመጽእ እዩ ነቶም ብቕንዕቲ እምነት ዝጸንዑ ምስ ነቢያትን ሃዋርያታትን ሰማዕታትን ምስ ኩሎም እቶም ዘስምርዎን ኣብ የማኑ ክገብሮም እዩ ነቶም ምኽንያቱ ከንቱ ውዳሴ ሰብ ካብ እምነት ዘልገሱ ግና ምስቶም ኣይሁድን ምስ ኩሎም ዓለውትን ኣብ ጸጋሙ ክገብሮም እዩ እዚኣቶም ከዓ ናብ ናይ ዘለዓለም ኩነኔ ክኸዱ እዮም ሰኣን ፍልጠቶም ንክርስቶስ ክልተ ህላዌ ዝገብርዎምን ኣለዉ ጸሎት ኩሎም መንፈስ ቅዱስ በላኢ ለህብስቱ ወወይኑ ሰወይ ይብልካህን ጸጋ መንፈስ ቅዱስ ፈኑ ለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩን ባይደ ስልጣኑ ጽኑ ወመንክር ቺኑ ሰላም ለክሙ ጻድቃን ወሰማይት እላ ዕረፍኩም በሃይማኖት ዓለም አንቱም በውስጥ ትገሰአሉ ቅድመ ፈጣሪ በኩሉ ሰዓት ንበለ ንስሐ ጭያኔ ተአነሙት ጻድቃነ ዛቲ ዕለት ኩልክሙ እድዋንስ በበአስማቲኩም ሰማይ ማይበላሲያን ተሞት ሆነ በጸለትኩም ሰማይተ እግዚኦ ኩነኔከ ባለ ሀገር ጽድቅከ ንለወልደ ሀገር መሐረነ ማረነ መሐረነ እግዚኦ ማረነ መሐረነ እግዚኦ ማረነ ተማር ያማረን በእንተ ማርያም ማረነ ክርስቶስ ተማር ያማረን በእንተ ማርያም ማረነ ክርስቶስ ማርያም ማረነ ክርስቶስ አሊለነ ማርያም ወልድቺ ሳይሎ ይክፍለነ
ሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ቅዱስ ቅዱስ ስሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ እግበር ፍሬ ዘያስተምረከ ከመ አስተርኢ በስብሐቲከ ወእሕየውለከ እንዘ እገብር በዚአከ ፈቃድ በተአምኖ እፄዋከ አበ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያላን ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን ትኩት ወስቡሕ ወለከ ስብሐት ለዓለመ እስመ ኃያላን ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን ትኩት ወስቡሕ ወለከ ስብሐት ቅዱስ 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 ስሉስ ዘይምርመር እዚ ሥጋን ደምን ብዘይኩነኔን ሕይወት ክኾነና ሃበኒ ኣብ ክብርኻ ምንቲ ቕረን ኣትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ለዘለዓለም ዓለም ምስጋና ንዓኻ ይኹን እስመ ኃያላን ትኩት ወስቡሕ ለከ ስብሐት ለዓለመ ዓለም እስመ ኃያላን ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን
እኩት ወለከ ስብሐት ለዓለም ዓለም እስመ ኃያል ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ለከ ስብሐት ለዓለመ ዓለም ቅዱስ ቅዱስ ዘይመርመር ስጋን እንደምን ዘይኮነን ሕይወት ኮነና ሃበኒ ኣብ ግብርኻ ምንቲ ቅረን ኣትካ ፍቓድና ገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት
ለዓለመ ዓለም ቅዱስ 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 ስሉስ ዘይምርመር ዝስጋን ደምን ብዘይኩነን ንህይወት ኮነን ያበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ዘለዓለም ዓለም ምስጋና ናኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ስብሐት ለዓለመ ዓለም አንተ ወለከ ስብሐት ለዓለመ ዓለም ኃያል አንተ እኩት ወለከ ስብሐት ለዓለመ ዓለም እኩት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋ ዘይኮነን ህይወት ኮነን ያበኒ ኣብ ክብርኻ ምእንቲ ኽረን ናልካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ረሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ንስኻ ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ሰብሖ ለእግዚአብሔር በቅዱሳኑ ሰብሖ በጽናዕቱ ሰብሖ በኪለቱ ሰብሖ ከመሳበዩ ሰብሖ በቃልከ ሰብሖ በመዝሙሮ በመሰንቆ ሰብሖ በአውታረ በትፍስሕ ሰብሖ በአውታረ በእንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ
ይኩነነ ፈውሰ ዘተመጦ ኦነ ንስእል ወንትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓይን ዘለኣለም አቡነ ዘሰማያት ውስተ መቶ ኦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኦ ንጉሰይን አምላኸይን ልዕለ ብለካ ከለኹ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለኣለም ኣለ አቡነ ዘበሰማያት ኢታብአነ እግዚኦ ውስተ መሱት ወናእኩብ እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ እግዚአብሔር ይነግር አፎየ ወኩሎ ዘስጋ የባርክ ለስሙ ቅዱስ ለዓለም ወለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ ከም ብሓድሽ ኩሉን ዝሕዚ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣሎና እስመ ኢመነን ወኢተቆጥአ ስእለተነ ወእያርሃ አቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር
ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ዶም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ኢና እውን ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መገዲ መንፈስ ምርሓና ንዓና ንሓጣን ተመሓርካና ሽዑኻ መሓር እትበሃል ንጻድቃን ስብ ምግባሮም ኢኻ እትምሕሮም ከም ጽድቀም እውን እትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቀልጢፍ ይምፃና ኣብየከ ንጸር ሃብየከ ንኣወዩ ሃብየከ ንትመሃለል ለዓለም ዓለም አሜን ይበሎ መላእክተ ሰማይ ኣምላኽና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ከም ቃልካ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ተስፋ ሂብካ ንኣኻ እሞ ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ኣምላኽና ንዓና ምሳኻ ዘንብር ንስኻ ድማ ምሳና ዘንብር ግበረልና ቅዱስ እግዚኣብሔር ኣምላኽና ነቲ ዝሃብካና ዕድመ ድማ ንጾም ንጸሎት ንንስሓ ንቁርባን ክንበቕዓሉ ስኻ ሓግዘና ኣምላኽና መወዳእታና መዓልትና ይንፈልጣን ኢና እሞ ነቲ ዝሃብካና ግዜ ክንጥቀመሉ መገድኻ ክንሕዘሉ ተኣዘዝናዮ ክንፍጽመሉ ምስጢራትካ ክንሳተፈሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ንስኻ ሓግዘና እዚ ሰጋጊርካና ዘለኻ ዓመት ኣምላኽና ብመንፈስ ክንዓብየሉ እሞ ዝሓለፈ ዘይገበርናዮ ክንገብረሉ ዝሓለፈ ዘጉደልናዮ ክንምላኣሉ ኣምላኽና ሕጂ እውን ንስኻ ሓይሉ ሃበና ዓመት ንዓመት ንቁፅሪ ዘይኮነስ እንታይ ደኣ ንሕና ምስ ቅዱሳንካ ክንቁፀረሉ ግበረልና እዞም በዚ ልምዓት ፀጋ መንፈስ ቅዱስ ተቐበሉ ህፃናት ኩሎም ድማ ኣወዳቶም ኣዋልዶም ተባረኹ ተቀደሱ ግበረልና እስኻ ትኸብረሎም ንሕና ንሕጎሰሎም ውሉድ ግበረልና ኣምላኽና ولد نليم نزل من خادمة ولد يحقفلنا نفسات أكبرتك أيماتك هايلا مريم ولدت مريم ولدت أجزي ولدت شدان أبرهاتين ولدت مدهن ولدت سين نفس كلهم سماتات إرترا ناي نفس عرفتها بلنا حزن كبير ومنزل دم أملاخنا مثلنا عخبا خاي مسخات أنا نعلنا أب حمام زلوا فوسخا أب تعسيرهم زلوا مفتاحها ترى إلاس إنهم يتشنقوا زلوا دم أملاخنا السخائد كايد برخة زرق حلهم أو وفر زلوا دحني أتولنا أما قشا زلوا دحن ملسلنا إذا كله بعلمنا نري زلنا حمق أنا قردما بصبوك أيرلنا مع تقرلنا محرات أوردلنا محرات كم بدلنا يتغيدنا ودسب مودعت وانت تسبق أي ما أملاخنا مودعت كلنا تسبق لنا نع خازري نفسات عدلنا كم تنهواريات زمهر كيوم أبسمايات تنبر ربنا ندبلنا نسوع كالنا أبسمايات تنبر ربنا سمكاي كدس من قصقات امتا فقط كاقم تاب سماي قوم دما مدريقون نعلة تنجيرانا لما بنا نحن نزبدلنا بدلون كم تعرقنا بدلنا نبسانا ندقلنا كاكل فاتنا برافتنا تدكون من قصتين حايلين كبرين نزل عالمنا تكيم آمين وقزتي مريم بنا قدس جبريل ملاك سلامتا سلام لك اللخو بعدنا خيدين بسقاقو النجليقي حتى إزيابير سبعود قويتا سراوي سلام بلك اللخو نسخيقا بنستبرديق رقر سقوم برقيو وهم لتسقى زيابير مساقيو وفسيتي ديسيبل
ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። በስመ አብ ወመንፈስ ቅዱስ ወመንፈስ ቅዱስ ምስጋና ይኩኖ መድኃኒ ክርስቶስ መድኃኒ ክርስቶስ እስም በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስ ቃል ንርከባሎና ምቸት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ በጃኹሎ ዓይን መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በጊ ፋሲካና በጊ ፋሲካና ጎይታ ጎይቶልሆን ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድር በሰማይ በምድር እምነትና ንምጽና ባልኻ ርዳና ባልኻ ርዳና መንፈስካ ብምልኣኽ ባርክ ጉባኤና ባርክ ጉባኤና ወሃቤ ወንስ ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነ አምላከ አድኖ ስብሐት ለአብ ስብሐት
ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ለምንና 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 ናይ አምላኽ አደይ ለምንና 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 ናይ አምላኽ አደይ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና አደይ ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና አደይ መፍቀሪት ሰብ ኢኺ ማእከል ለውሃት ጠበቓ ጥቑዓት ልሳን ናይ ድኻታት መፍቀሪት ሰብ ኢኺ ማእከል ለውሃት ጠበቓ
ጥቁዓት ልሳን ናይ ድኻታት ክብሪሎና ተስፋሎና ፋሎና ብልማኖኺ ክብሪሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ ዝሓደገልና ይመስገን ጐይታና ለምንና ለምንና ለምንልና ናይ አምላኽ አደ ለምንና ለምንና ለምንልና ናይ አምላኽ አደ ድንግል ማርያም ማርያም ድንግል ማርያም ያሜ ማርያም ድንግል ማርያም ሃን ኢትግድፈነ ኢትግድፈነ ወኢትመንነነ ኢትግድፈነ ኢትግድፈነ ወኢትመንነነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ እግዝእትነ እግዝእትነ ነጽሪ ሃቤነ እግዝእትነ እግዝእትነ ነጽሪ ሃቤነ ሰላም ወልድቺ የሃሉ ምስሌነ ሰላም ወልድቺ የሃሉ ምስሌነ ሰላም ወልድቺ የሃሉ ምስሌነ ሰላም ወልድ የሃሉ ምስሌነ ኢትግድፈነ ኢትግድፈነ ወኢትመንነነ ኢትግድፈነ ኢትግድፈነ ወኢትመንነነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ ስለዚህ ገበረልና ሁሉ ምስጋና እንታይና ሞነ ቅርበሉ ምስጋና ብዕጥፍን ድርብን ምስጋና ይግባን ኢየሱስ ጐይታና ስለዚህ ገበረልና ሁሉ ምስጋና እንታይና ሞነ ምስጋና ብዕጥፍን ድርብን ምስጋና ይግባን ኢየሱስ ጐይታና ስለዚህ ገበረልና ሁሉ ምስጋና እንታይና ሞነ ቅርብ ምስጋና ብዕጥፍን ድርብን ምስጋና ይግባን ኢየሱስ ጐይታና ነፍሰይ ናብ አምላኸ ማቁባ አዳወ የልዕል ናባኻ ኣብ ጥቕማጠይ ተንሲ ኣብ ቅድሜኻ ተደፊ ኣምላኽ ኢኻ እሞ ኣምልኸካ ንጉስ ኢኻ መንግሰካ
ነፍሰይ ናብ ኣምላኸ ማቁባ ኣዳወ የልዕል ናባኻ ካብ ምቕማጠይተን ኣብ ቅድሜኻ ተደፊ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኸ ማቁባ ኣዳወ የልዕል ናባኻ ካብ ምቕማጠይተንሲ ኣብ ቅድሜኻ ተደፊ ኣምላኽ ኢኻ ኣምልኸካ ንጉስ ኢኻ ኣንግሰካ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይክበር ይመስገን። ነሕዋትና መዘምራን ዝማሬ መላእክት የስምዐልና። አሜን። ዝማሬ መላእክት የስምዐልና። ኣሕዋትና መዘምራን ሰለስተ መዛሙር ክዝምሩልና ጸኒሖም። እታ ቀዳመይቲ ይረዳአነ አምላክነ ወመድሃኒነ አምላኽናን መድሓኒናን ይረድአና እዩ። አምላክነሰ አምላክ አድህኖ አምላኽናሲ ናይ ምድሓን አምላኽ እዩ። ስብሃት ለአብ ስብሃት ለወልድ ስብሃት ለመንፈስ ቅዱስ ክብሪ ንአብ ክብሪ ንወልድ ክብሪ ንመንፈስ ቅዱስ እናበሉ ክዝምሩልና ጸኒሖም። ናይዛ መዝሙርና ምንጪ ካብ መጽሓፍ ቅዱስ መወከሲ ጥቕስና መዝሙር ዳዊት መበል 68 ካብ 19 ክሳብ 20 ከምዚ ይብል። እግዚአብሔር ይባረኽ ነኒ መዓልቲ ጾርና ይጸውር ኣሎ ንሱ አምላኽ ምድሓንና እዩ። አምላኽሲ ንዓና አምላኽ ምንጋፍ እዩ። ካብ ሞት ምውፃእ ድማ ናይ እግዚአብሔር አምላኽ እዩ እያ ትብል። እታ ካልአይቲ ከዓ ለምንልና ናይ አምላኽ አደ ብምባል ብዛዕባ አማላድነት ናይ ኣዴና ቅድስት ድንግል ማርያም እትገለጽ መዝሙር እያ። ኣብ ትንቢት ኢሳይያስ ምዕራፍ 1 ቁጥሪ 9 መወከሲ ናይዛ መዝሙርና እግዚአብሔር ጎይታ ሰራዊት ገለ ሒደት ትርፊ እንተዘይሓድገልናስ ከም ሰዶም ምኾንና ንገሞራ ምመሰልና ኔርና እያ ትብል። ቃል በቃላ እዛ ቃል ኣፍታ መዝሙር ሰሚዕናያ ንኸውን ኢና። እታ ሳልሰይቲ መዝሙር ድማ ኢትግድፈነ ወኢትመንነነ አምላከ ሰላም ተራድአነ። ኣይትግደፈና ኣይትመንነና ኦ ናይ ሰላም አምላኽ ርድአና እያ ትብል። ኣስዕብ ኣቢላ ከዓ እግዝእትነ ነጽሪ ሃቤነ ሰላመ ወልድቺ ያሃሉ ምስሌነ ኦ ኣዴና እመቤትና ድንግል ማርያም ናይ ወድኺ ሰላም ምሳና ምእንቲ ክህሉ ናባና ጠምቲ እያ ትብል። ናይዚኣ መወከሲት ጥቕስና ድማ መዝሙር ዳዊት መበል 44 ካብ 23 ክሳብ 24 ነታ ኣይትግደፈና ኣይትመንነና ትብል ማለት እያ። ጎይታዬ ተበራበርባ ንምንታይ ከትድቅስ ኣረ ንቓሕ ንሓዋሩ ኣይትደርብየና ንምንታይ ከገጽካ እትኽውል መከራናን ጸበባናን እትርስዕ እያ ትብል። እታ መዝሙር ጸሎት እያ ከምዚ ክንሰማዕ ጸናሕና። ጸኒኢልኩም ስለ ዝሰማዕኩምና እግዚአብሔር ኣምላኽ ኣብ ትገብርዎ ጸሎት ጸኒኢሉ ይስማዓኩም። ካብዚ ብምቕጻል ዕለታዊ ትምህርቲ በቦና ክወሃበና እዩ። እና በቦና ሓልፈኩም።
በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ስድራ እግዚአብሔር አምላኽ ከመይ ኣለኹም? አሜን። ልዑል ባህሪ እግዚአብሔር አምላኽና ብሂወት ስለ ዘጽንሐና ናይዛ መዓልቲ እዚኣ ሰባት ስለ ዝገበረና ምስጋና ንዑ ይኹኖ። እግዚአብሔር አምላኽ ቅዱስ ፈቃዱ ኮይኑ ሎማዓንቲ ቅዱስ ቃሉ ክንሰምዕን ጎይታ አምላኽ ከነምልኽን ቅዱስ ስጉኡን ክቡር ደሙን ማኣዲ አምላኽ ክንሳተፍን እግዚአብሔር አምላኽ ዝመደባ መዓልቲ ስለ ዝሃበና ክብሪ ንዑ ይኹኖ። ሎማዓንቲ ቤተ ክርስቲያንና ዘዳለወቶም ጽሑፋት ብዛዕባ እንታይ እዮም ዝዛረቡ ነይሮም? ቤተ ክርስቲያንና ኸ ሎማዓንቲ እንታይ ነይሩ ኣርእስታ? ኩሉ ግዜ ርእስቲ ኣለዋ ቤተ ክርስቲያን። ነፍሲ ወከፍ ሰንበት ነናቱ ኣርእስቲ ኣለዎም ኩሉ ግዜ ንብሎ ማለት እዩ። ሎማዓንቲ ካብቲ ትዕዘብዎ ኸነምልኽ ከለና ገሊኡ ክትፈልጥዎ ኢኹም ማለት እዩ። ነቲ ንባባት ፅን ኢልኩም ተሰሚዕኹም እሞ እምነት ካብ ምስማዕ እዩ። እምነት ካብ ምስማዕ እዩ። በረኸት ንረክብን ንዓብን እንተሰሚዕናን እንተፈሊጥናን ጥራይ። ተዘይፈሊጥናን ተዘይሰሚዕናን ህይወት እውን የብልናን ማለት እዩ። ስለዚ እታ ህይወት ትርከብ ብምስማዕ ምስማዕኻ ቃል ኣምላኽ እዩ። ቤተ ክርስቲያንና ለይቲ ብመዝሙርን ውዳሴን ምስጋናን ከበሮን ጸናጽልን ኣምላኽ ልደቱ እሙን ኮይኑ እዩ። ምጽኣቱ ከዓ እሙን ኮይኑ እዩ። ዘይርአ ኣምላኽ ከዓ ተራእዩ እዩ ኢላትና። ዘይርአ ኣምላኽሲ ከማና ሰብ ኮይኑ ተራእዩ። ነቢያት ኩሎም ብዛዕባኡ ዝተዛረቡሉ ክርስቶስ ተወሊዱ መድሓኒ ዓለም መድሓኒ ጥራይ ትጽበ ነይራ። ስለዚ እሙነ ኮነ ልደቱ ኢየሱስ እሙንን መድሓንን እዩ። ያ ቤተ ክርስቲያንና ሎማዓንቲ ሰቢኻ ዘይርአ ኣምላኽ ተገሊጽ እዩ። ካብታ ብልዕሊዛ ስክሪን ብውሽጢ ተዓቢጥ ኣላ ክንሪኣ ስለ ዝደለኹ እየ። ጎይታና ኢየሱስ ክርስቶስ ኣብ ሩባ ዮርዳኖስ ኢና ንርኢ ዘለና። መንፈስ ቅዱስ ካብ ሰማያ ሰማያት ወሪዱ እቲ ሰለስተ ከምዚ ኢሉ ወሪዱ ዘሎ ከዓ ሰለስተ ላይን ድመስር ኢና የደልና ቃል ኣምላኽ እዚ ዘፍቁሮ ወደይ እዩ ዝብል ምስክርነት ናይ ኣምላኽ ኣብቲ ጥምቀቱ ከዓ መላእኽቲ ከም ዝተረኽቡ ብኢድ ዮሃንስ ከም ዝተጠምቀ ክርስቶስ ይነግረና። ካብ ጥምቀት ዕለት 11 ጥሪ ጀሚራ ቤተ ክርስቲያንና ምግላጽ ወይ ከዓ ኣስተርእዮ ትብሎ። ዘመነ ኣስተርእዮ ካብ ጥሪ 11 ጀሚሩ ክሳብ ጾም 40 ዝኣቱ ዘመነ ኣስተርእዮ ይበሃል። ኣስተርእዮ እንታይ ማለት እዩ? ኣምላኽ ተገሊጹ እዩ ማለት እዩ። ኣምላኽ ዝተሓበ ኣምላኽ ተገሊጹ እዩ። ዘይርአ ኣምላኽ ንኩሎም ዝረአዩ ከዓ ዝፈጠረ ኣምላኽ ተራእዩ እዩ። ስጋ ኮይኑ ከማና ለቢሱ ኢላ ቤተ ክርስቲያን ነዚ ዘገርም ምስጢር ልደት ናይ ኣምላኽ ድሕሪ 3-4 ሰሙን ድሕሪ ልደት ከም ብሓድሽ ክንሕድሶን ከም ብሓድሽ ክሳብ ጾም 40 ዝኣቱ ነዚ ነገር እዚ ከነስተንትኖ ዘመን ሂባትና። እዚ እንታይ ይበሃል? ዘመነ ኣስተርእዮ። ገሊና ኣስተርእዮ ማርያም ንብል ኢና። ኣብ ኣስተርእዮ እታ 21 ጥሪ ናይ ማርያም ዕረፍታ ኣብ ኣስተርእዮ ስለ ዝወዓለት ማርያም ኣስተርእዮ ንብሎ እምበር እቲ ዘመነ ኣስተርእዮ ዘይርአ ዝነበረ ኣምላኽ ዝተረኣየሉ ዝገልጽ ዘመን እዩ። ሕጂ ቤተ ክርስቲያንና ኣምላኽ ከም ተስፍኡ ካብ ዘርኢ ዳዊት ንእስራኤል መድሓኒ ንሱኻ ኢየሱስ ኣተንስአ። ኣብ ግብረ ሐዋርያት ዘንበብናዮ እዚ ግብረ ሐዋርያት ምዕራፍ 13 ሰማይ ከዓ ተኸፊቱ ረአኹ
رأي يوحنس كا إنه دما أم بلاي فرس اتي تقميت وزلها أمون حق أنيان يبال أمون كونه أملاح كله بنبيات أبنبيات اتي بزير سرح زنبر أملاح ترأيو إنا نبي كريستوس نيريو جن بزير زعي نيرو كريستوس مس دانيال أب أنا بس نيرو كريستوس مس إرمياس نيرو كريستوس مس إلياس نيرو كريستوس مس داويت نيرو كريستوس مس إيوب نيرو كريستوس كم إلنا نبتين خيد مس نوح نيرو مس أبراهام زتعرار كريستوس يو مس نوح كيدان زأتوا كريستوس يو مس يعقوب أبسدت مسؤ زغوي كريستوس يو مس يوسف زتشت زتسد كريستوس يو بيت كريستيان كل خمسة لا تقولش كريستوس بحبو نيرو حجيجن بقلص رينايو بز وجن بقلص نري لنا حجي اتي مرأي مجلاس مالت كريستوس زير زنبره ترأيو عد ما زي قصرو زنبره توليدو تبايلو زي تولد عد ما تقصرو لتخلي خالو ما انتي سنبه وانجيل لوكاس نعرف كلتا ودع 10 عامت مسكونه يلزار كريستوس ودع 10 عامت كوين زالبو انت كونه قدمه ولا زالبو موائل كونه لوتو موائل جزي زي بلو موائل كم زلو ودع 10 عامت ود 30 عامت ندابل قصيرنا يوم اب 30 عامت تتطميق إلنا اب 10 عامت خا كم قلعه طفيو إلنا حجي إذا زترأي كريستوس نسو اتي يوحنس كله بقو هنا بزيكو والحنتو كازو هنا يلن زتبهالو نسو يو بيتكسينا اتي فتصم سبن فتصم أملاخن تواهدو مالت فتصم سبن فتصم أملاخن بزي مدبلاقن بزي متحواسن بزي مفل لاينكا كتفلي ما يتخيل كتحوسهم كا يتخيل سبي أملاخ يتحوسوا يكلني كتفلا اليوم كا يتخيلني خم سلازي مسير تبلو بيت كريستيان سلازي كم زدبلنايو إذا سنبت زي كالاي سنبت ناي زمن أستري مخناتو دحرتا اتا تمكت أبسوني سلازو علت بدحري عد الله سنبتينا حانتي لنا نغسر مالتي بمسرت سرعة بيت كريستيان بقوة سراجز كاب 19 خساب 25 زولو نؤس زمن انتهي نبلو زمن دحنت إذا حجي حزني عد لنا حانت سنبت بزعبا دحنت نمهار الله زمنيا التمزمور لو ما عند الزمرنين اشتي بتقرنيا هنرينا لو ما عندي لقاونت بيت كريستيان اب كله بيت كريستيانات نبيت كريستيان بزمارين بمهليتن بوداسين بمزمورن كمسجون وزحدرون تا يزبل امونا كونا لدتو ناي مدحنينا كريستوس لدت امون كونا كاب سمايات ورده كاب مريم تولده بملأخت تمسجنه اب بيتليهم تولده اب نازريت عبيه بقلصي ترأيه نزينا تأستر إيوان بلو بقلصي ترأيه نسو أخليل سمايتاتي ننجستات مدحانيومي نهزاب قاسومي مدحانينا كريستوس أمون لدوتو أمون كونا لدوتو خا برهان كونا كومو خا مساتو خوني سلازي ኢየሱስ ማለት በዕብራይስጢ መድሓኒ ማለት እዩ ብጀካ ኢየሱስ ካ መድሓኒ የለን እቲ ክመጽኡ ዝተባህለሉ መድሓኒ ኢየሱስ ኣብ ማቴዎስ ምዕራፍ 1 ፍቅዲ 21 ጠቂስዎ ዘሎ ሽሙ ካ ኢየሱስ ክትሰሚዕኻ ዝብሎ ጎይታ ካብ ሓጢኣትን ሳዕቤኑን ከድሕነና ከም ዝመጽእ ገና ካብ ውድቀት ኣዳምን ሔዋንን ጀሚሩ ብነቢያትን ብስፍሓት ተገሊጹ እዩ ዘፍጥረት
3:21 ኢሳያስ 53 ኤርምያስ 31 ሮሜ 11 እዚ ድሕነት እዚ ኣብ መዓልቱ ከም ዝተፈጸመ ጎይታ በዓሉ ኮነ ቅዱሳን ሃዋርያት ደጋጊሞም ኣነጺሮሞን ገሊጾሞን እዩ። ናይዚ ኩሉ ግብሪ ድሕነት መፈጸምቲ ከዓ ልደት እዩ። ጎይታ ምስ ተወለደ ኩሉ ጽላሎት ዝነበረት ዝበልናዮ ኣብ ጽላሎትን ኣብ ድነሞትን ኣብ ጽልግልግን ዝነበረ ብልደት ኩሉ ብርሃን ኮይኑ ጎይታና ንድሕነት ሰብ ከም ዝመፀ ኣብ ቤት ዘችዎስ ወዲ ሰብ ንጥፍኣት ክደሊን ከድሕንን እዩ ዝመፀ እሞ ንስኻ ከዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኮነላ ብዝበሎ ቃል ኣነፂርዎ ኣሎ ሉቃስ 19:10 ስለዚ ከዓ ደጊሙ ኣነ ንዓለም ከድሕን ዳ እምበር ንዓለም ክፈርድ ኣይመጻኹን ዮሃንስ 3:17 ቅዱስ ጳውሎስ እውን እዚ ድሕነት እዚ ስለ ዝተጸገወ ክርስቶስ ኢየሱስ ነቶም ኣነ ዝቀዳማዮም ሓጣን ከድሕን ከም ዝመጸ እዚ ቃል እዚ እሙን እዩ ምቕባሉ እውን ብኩሉ ጉቡእ ኢሉ መስኪሩ ናይ ኩሎም ቅዱሳን ሃዋርያት ቀንዲ ተልእኾ ብዛዕባ ድሕነት እዚ ምልእቲ ዓለም ንኩሉ ዘርኢ ሰብ ምብሳር ንኩሉ ዘርኢ ሰብ ድሕነት ምብሳር እዩ። ቅዱስ ሃዋርያ ዮሃንስ ኣቦ ንወዱ መድሕን ዓለም ክኸውን ከም ዝለኣኾ ንሕና ርኢና ንምስክር ኣሎና ብምባል ገሊጽዎ ኣሎ። ኣቦ ንወዱ መድሕን ዓለም ክኸውን ከም ዝለኣኾ ቀዳማይ ዮሃንስ ምዕራፍ 4:14 ስለዚ ንሕና እውን ናይ ብሓቂ ድሑናት ምዃንና ከነረጋግጽ ዝተሰርዓልና ሰንበት እዩ ማለት እዩ። ንሕና እውን ድሒና ኢና ብክርስቶስ እቶም ኣብ ክርስቶስ ዘለና እቶም ዝኣመንና ዘበልና ብክርስቶስ ድሑናት ኢና። እዚ ቅንያት እዚ ድሕነትና ነስተንትነሉ ቅንያት እዩ። ምድሓን ብዛዕባ እቲ ዘድሓነና ከዓ ፍልጠት ክህልወና ኣለዎ። ኩሉ ግዜ ሰንበት ከምኡ ንብል ኣለና። ዘድሓነና መፅሓፍ ቅዱስ ነንብብ ዶ? ሓድሽ ኪዳን ነንብብ ዶ? ሓድሽ ኪዳን ዘይነንብብ ተኮይናስ ንዑ እዮም ሃዋርያት ኣብ ኩሉ ዓለም እንዳኸዱ ነዚ ብስራት እዚ ዓለም ክትሰምዕ ካብ ሃገር ናብ ሃገር ካብ ቦታ ናብ ቦታ እናተቐተሉን እናተዋረዱን ዝሰብክዎ ነይሮም። ንሕና ብጥቃና ኣለና። እዚ ብስራት እዚ ኣንቢብና ክንድሕን ኣምላኽ እቲ ቃል ፊት ንፊትና ገይርዎ ኣሎ። ስለዚ ንሕና እውን ድሑናት ምዃንና ከነረጋግጽ ቤተክርስትያንና ነዚ ናይ ምድሓን ክርስቶስ እሙን መድሓኒ ብዙሓት ኣይሁድ ካብ ሓጢኣት ንድሕነሉ መንገዲ ብግዜ ኦሪት መስዋእቲ ብምስዋ ደም እንስሳታት በጃ ደቂ ሰባት ኮይኑ ብምፍሳስ ኩሉ እዚ በጃ ሓጢኣት ይግበር ነይሩ። እዚ ኩሉ ግን ካብ ሞት ከድሕነና ኣይከኣልን። ፍጹም ዝኾነ እቲ ሊቀ ካህናት ምእንቲ ርእሱን ምእንቲ ሰባትን መስዋእቲ ሒዙ ናብ ቅድስተ ቅዱሳን ኣቱ ነይሩ። ሕጂ ግን ፍጹም ዝኾነ ሊቀ ካህናት ንጹህ ዝኾነ ሊቀ ካህናት ንጹህ ዝኾነ መስዋእቲ እቲ ዝስውእዎ መስዋእቲ በጊዕ ካብ ኩሉ ቦታ ተሓርዩ ድበለጸ ተባሂሉ ኣብ መወዳእታ ሊቀ ካህናት መሪጹ ዝእትዎ ኣብ ዓመት ዝገብሮ መስዋእቲ ክርስቶስ ግን ምሩጽ መስዋእቲ ኮይኑ ንሱ ሊቀ ካህናት ገዛእ ርእሱ መስዋእቲ ምስ ገዛእ ርእሱ ከተዓረቐና ኣብ ዝፋን መንግስቱ ከዓ ከእትወና ንኩሉ ከዓየልና ክርስቶስ ምእንታና መጺኡ ኢላ ቤተክርስትያን ነዚ ብስራት እዚኣ ተበስረና። ስለዚ ብዛዕባ ዝፍልጠት ክህልወና ካብታ ጎይታና ካብ ጎይታ ካብ ድሕነት ርሒቕና እንተሊና ድማ ብንስሓ ክንምለስ እዚ ንኡስ ዘመን እዚ ይጽዋዓና ኣሎ። ቅድስቲ ቤተክርስትያንና ብዛዕባ ድሕነት ዘለዋ መሰረት እምነት እግዚአብሔር
بحيال قطعة أبز فردلون زجبرلون أقوى محرت الناس كره بمحرته تدريتو يزجبرون እግዚአብሔር አምላክ ወላ እንኳን ተተቆጣዐን محرت አምላክ ግን ኩል ጊዜ መስኡሎ ስለዚህ እግዚአብሔር አምላክ መሐሪ ክልቲዩ በሐሳብ ይዘኸይድ አምላክ ክምሕር ኮለኻ እቲ ፍርዲ አምላክ ኩል ጊዜ አቦቲ ይዘሎ አምላክ ፍርድ ኮለኻ محرت አምላክ ክልቲዩ አቦቱሎ ደቅ ሰባቲና ከነማዛዝኖ ዘይንኽእል ቁጣዓን محرትን በር አምላክ ክልቲዩ አማዛዚኑ ዘዓይ አምላክ እዩ ስለዚህ محرت አምላክ ኩል ጊዜ ተንጠልጢላ አብጠቃናላ እዚያ محرت እዚኣ ግን ነቶም ዝደልይዋ እቶም ብጎይታ ዘይኣምኑ ዘበሉ ድሮ ተፈሪድዎም ተቆጣዕ አምላክ ኣብ ርእስዮም ያደላ زأمن خدحني بود زأمن ناي زلالم هيوت هاللو مدحن زلو زبل خدحني كل جزء نزي قال ندقاق مدحن زلو خدحني مدحني زلو حوي مدحني زي بولي حوني مدحن زلو خدحني كدحن زغيلك سب كدحن يكلي كدحن زغيل فتاري طرح كدحننا زغيل مدحن زي ورس ملوكوتاوي بحري يات بالبيت كريستيان مدحن املاح هياونتو فقرو دق سبات كورسو خوليا مدحن ني املاح جن حدا صادق كونه حدا ملأخ كونه خورسو ايكيلني زدحن حدا املاح نبيني مدحن زي ورس ملوكوتاوي بحري كدحن زغل دما እግዚአብሔር بينو ترحيو أبتيناتو ناي مدحن سرح ملاختن سباتن كساتو فو يقول يوم نساتهم نايتي زدحن أملاخ أمونات أقل قلت دا أمبر أيد حنون يوم نتي ناي እግዚአብሔር زي ورس ناي مدحن بحري نفوتورات مهاب محرز زي بلو منافق النتيات ولا بيت كريستيان كدحن زغل أملاخ طرحي أرثوذكس بيت كريستيان كل سبكة يتسبخني ملاختي يدحنيهم صادقان يدحني ما يتبلنا نساتهم نايت دحنت مقالات افتت الاختيهم نحنا خا ناتهم بارود كوينا ددحريهم نغوي انا تلاخ ناي كان تخونكو اتخان وانت تلاخ ناي غويتا كلاتنا تلاخت ناي غويتا نخونا لنا سلازي نتن غويتا دلاخ مسوخين كختك قالاتف كلخا ناتو تلاخ ناتو باريان تخونكا غويتا يزخبر مدحان جن قدسان ون نتي أبرئس يقوم كن غويتت أيكونان مسينا انتايدا باروت كن كونينا مسينا إلى هوريا باولوس سلازي مدحان ناي እግዚአብሔር ناي بينو إيو انتاي بل قدس مصحف أنا እግዚአብሔር بزيكاي مدحاني يلبون أنا زنجركو زدحانكو زسمعكو كلا أملاخ أب مأخلكم أين برن سلازي نسخاتكم مسكريو أنا ون أملاخ إيه إسياس 4:3-11 بزيكاي كلا أملاخ يلبون صادقن زدحنن أملاخ بزيكاي كوتو يلبون أنا أملاخ إيه كلا يلبون مو ناباي تملسو دحانو إسياس 4:5-21 جناها أنا خاب أنت جميرة እግዚአብሔር أملاخ إيه بزيكاي كلا أملاخ أي تفلتن إخا بزيكاي دما مدحاني يلبون هوسي 13:4 إتي نسخاتكم ندقتي زنعكم ورئس مآزن زخنا إمني نسئيو بو خندحن زقبا كالي سم آب تحت السماي نسب أي توهبون مو مدحان بحادة خطو يلبون مدحان بإيسوس كريستوس ترحيم زادحين سم قويتانا إيسوس كريستوسي
ዘድሕን ጥራሕ ዘይኮነ መድሓኒ ዝተባሃለውን ክርስቶስ በይኒ ቃል ኣምላኽ ከምኡ እዩ ዝብል ዘሎ እዚ እግዚኣብሔር ባዕሉን ቅዱሳን ነቢያትን ሃዋርያትን ብንጹር ብኣጽንዖት ዘረጋገጽዎ ሓቂ ነቕ ዘይብል ናይ ቅድስ ቤተ ክርስቲያን ሰረት እምነት ዶክትሪን እግዚኣብሔር ነዚ ኣቐሚጥልና ኣሎ መድሕን ኣምላኽ ጥራሕ ኣብዚ ተሓተትናሉ ኩሉ ካልኦት ኩሎም ግን ነቲ ድሕነትና መቃላጠፍቲ ጎየይቲ ምሳና መጓያይትና እዮም እግዚአብሔር ከዓ ነዚ መንነታዊ ባህሪን ክብሩን ብልዑል ቅንዓት እዩ ዝሕልዎ ነዚ ቅዱስ ባህሪ እዚ በቲ ናይ እሙንነት ባህሪ ዘጽንዖ በይኑ መድሓኒ ክንሱ ብዛዕባ እዚ ባህሪ እዚ እሙን እንተዘይከውን መን ክትስፈዎን ክኣምኖን መኽኣለ ስለዚ እሙንነት ነቲ ናይ ምድሓን ባህሪዩ ፍሉይ ክብርን ተኣማንነትን ዘጸግዎ እዩ ንምድሓና ዝጥቀመሉ መንገድታት ኣዝዩ ዝተፈላለየን ዝተረሓቐን ክኸውን ይኽእል እዩ እንታይ ዝብል ዘሎ ክርስቶስ መድሕን ክንብሎ ዝኽኣልና ኣብ ኩሉ እቲ ዝተላእኹ ዕዮ እሙን ስለ ዝኾነ እዩ ኣብቲ ጎይታ ዝለኣኹ ዕዮ ብኩሉ እሙን ኮይኑ ኣዳም እዚ ኩሉ ኣብ ገነት ዘሎ ክትበልዕ ትኽእል ኢኻ ነዚኣ ግን ኣይትግበር ተባሂሉ ነቲ ኣይትግበር ዝበላ ግን ገይርዋ ክርስቶስ ግን ካብ ኣቦ ክሳዕ መስቀል በጃና ክኸውን ተላኢኹ ብፍቓዱን ብስብረት ኣቦኡን ናብዚ ዓለም ምስ መፀ ካብቲ ኣቦይ ዝለኣኸኒ ወልሓንቲ ነገር እውን ኣይቀነስኩን ወልሓንቲ ነገር እውን ኣይወስኽኩን ኣብ መስቀል እሙን ኮይኑ ኣብ ውርደት እሙን ኮይኑ ክርስቶስ ኣብ ኩሉ ዕዮታቱ እሙን ኮይኑ እሞ እሙንነት ናይ ክርስቶስ ከዓ እሙናት ክገብረና ንክርስቶስ ኣብ ክርስቶስ ዘለና ጽንዓትን ኣብ ክርስቶስ ዘለና ምጥባቕን ከዓ እናዓበየ ክኸይድ በቲ ክርስቶስ እሙን ብምዃኑ ከም ክርስቶስ እሙናት ኮይንና ክንመላለስ ምድላይና እናዓበየ ክኸይድ ብዙሕ ብዛዕባ ክርስቶስ ምስ ፈለጥና ስለዚ ምድሓን ናይ ክርስቶስ ናይ በይኒ እዩ ማዓስ ኢኸ ዘድሕን ክርስቶስ ኣብዚ ደለዮ ንሕና ክውድአና ከሎ ኣብ ናይ መወዳእታ ግዜ ከድሕን ንኽእል ኣብ ሞት እውን ከድሕን ንኽእል ኣብ ህይወት እውን ከድሕን ንኽእል ምክንያቱ መለኮታዊ ሓይሊ ኣምላኽ ስለ ዝኾነ ምድሓን ስለዚ ወላ ንሕና እውን ንክርስቶስ ብጌጋ ተረዲእናዮ እንተሃለና ክርስቶስ መድሕንና ከሎ ግን ካብ ክርስቶስ ንሃድም እንተለና ካብ ክርስቶስ ዝሓልየልና ካልእ እሱ ኣምላኽ እዩ ንሱ ንበይኑ በጃና ዝሓለፈ መስዋዕትን ሰማይትን እዩ ስለዚ ካብ ክርስቶስ ካብቲ ዘፍቅረና ምህዳምና ንውሽጥና ክንምርምር ከም ዘለና ካብቲ እሙን ጎይታ ንድሕሪት ክንሃድም ዝደፍአና ሰይጣን ጥራሕ እዩ እግዚአብሔር ኣምላኽ ኩሉ ግዜ ወላ ኣብ መድንጓይና ንሱ እሙን ኮይኑ ኣብ ምድሓና ዘለዎ ተግባሩ ኣይብኩርኒ ኩሉ ግዜ ኣምላኽ ንምድሓና ኣይብኩርኒ እምነቱ ከዓ ኣይጎድልኒ እግዚአብሔር እሙንን መድሓንን እንተዘይከውን ኣብ ገጽ ናይዚ ዓለም እዚኣ ክርስቲያን ኮይኑ ዝነብር ሰብ ኣይመሃለወን ነይሩ ኣምላኽ እሙን እንተዘይከውን ኣምላኽ መድሓን እንተዘይከውን ኩላትና ስለ ዝተመሓርና ኢና ኣብዚ ካልኣይ ግዜ መፂና ዘለና ኣምላኽ ዘይምሕርን እሙንን ዘይኮነ እንትንኸውን ክርስቲያን ዝበሃል ኣይመሃለወን ነይሩ ኩሉ ሰብ ተስፋ ቆሪፁ ኣብ ምርኮ ሰይጣን መሃለወ ስለዚ
كدحن زخيل أمون لؤخ ناي أملاخ እግዚአብሔር أملاخ بعلو قويتا يسوس كريستوسي أب سماين أم مدرن زلو زرقن زيرقن زفانات كونو قويتنت حلقانات ويسلطانات كل بؤو تفتيرو ألمو كل بؤون نعون زتفتره نسو خا قدم كلون ون بؤو قيم الله ስለዚህ እግዚአብሔር አቦ ከምቲኑ ሁሉ ፍጥረት በክርስቶስ ገይሩ ዝፈጠሮ ካብ ፍጥረት ጀሚሩ ኣብ ልዕሊ ሁሉ ሰብ ዝገበሮ ሁሉ ግብር ምድሓን በክርስቶስ ገይሩ እዩ ዝገበሮ ስለዚህ ምድሓን እግዚአብሔር አቦውን ንክርስቶስ እዩ አወፊዎ ፍርድን ምድሓንን ናቲ አምላክ ፍርድና ከሎ በቲ መሓርን ብድሕነት ዘድሕንን ባህሪኡ ገይሩ እዩ ዝፈርደና እቲ ሰብ ኮይኑ ተገሊጹ ምእንታና ብሙማት ካብ ሓጢአትን ሞትን ዘለዓለማዊ ድሕነት ዝሃበና ካብቲ ሁሉ እቲ ናይ ድሕነት ግብርታቱ እቲ ዝዓበየን ዝበለጸን ንመላእኽቲ እኳ ዘስተንክር ፍሉይ ድሕነትካ ተወሊዱ ሰብ ኮይኑ ንዓና መሲሉ ንደቂ ሰባት ዝገበሮ ድሕነት ካብዚ ዝዓቢ ናይ እግዚአብሔር አምላኽ ድሕነትን መግለጽ ፍቅርን ካብ መስቀል ዝዓቢ መግለጽ ፍቅርን ምድሓንን ኣይተራእየን መላእኽቲ እውን ኣብ ቤተልሔም ተወሊዱ ምስ ረኣይዎም ገሪምዎም ጋሶት ምስ መላእኽቲ ኮይኖም ኣመስጊኖም ስለዚ ዘድሕን አምላኽ ጥራሕ እዩ ምድሓን ከዓ አምላኽ ዘድሓነና እሞ ምድሓንና ክንሕዞ በክርስቶስ ምድሓንና ኩሉ ግዜ ከነስተማቕሮን ቤተ ክርስቲያን በዝሎም ማዓንቲ ዝተነበበ ንባባት ጌራ ተበርታዓናን ተተስአናን ኣላ ምድሓንና ኣጥቢቕና ክንሕዞ ዘድሕን ክርስቶስ እዩ ኩሎም ቅዱሳን ከዓ ነቲ ድሕነት እቲ ዝጓየዩ ነቲ ድሕነት እቲ ዘቃላጥፉ ተራዳእቲ እግዚአብሔር አምላኽ ኣብ ጥቃና ሓውን ኣሎ ተኮይኑ አምላኽ ንዑ እዩ ዝልኦ ኢድ እግሪ ናይ አምላኽ እዚኦም ኣብ ዘለና ኢና ብሓወይ ገይሩ ንሓፍተይ ይሕግዝ ኢድን እግሪ ናይ አምላኽ በኣና ገይሩ እዩ ዝሰርሕ አምላኽ ስለዚ እቲ ዘድሓነና አምላኽ ብኡ በቲ ፍልጠት አምላኽ በአምላኽ ዲሕና ከም አምላኽ ባህር ናይ አምላኽ እሙናት ኮይና ክንመላለስ እዩ እግዚአብሔር አምላኽ ዝደልየልና ዘሎ ድሕነትና ኸ ኣጥቢቕና ክንሕዞ ኣብ ንስሓን ኣብ ቤት አምላኽ ብምምላስን ቃሉ ብምንባብን ዘይንመላለስ ኣለና እንተኮይና ድሕነትና ይጠፊ እዩ ዘሎ ማለት እዩ ስለዚ ድሕነትና ኣጥቢቕና ክንሕዞ ቤተ ክርስቲያን እቲ ዘድሓነና ኸ ክንፈልጦ ቀንዲ ናይ ቤተ ክርስቲያን መልእኽቲ ሎም ማዓንቲ ዘድሓነና መን ምዃኑ ክንፈልጥ እዩ ቁርብ ንእሽተይ ዝገለጽናዮ መድሕን ክርስቶስ ምዃኑ ኣብ ክርስቶስ ዘለና ፍልጠትካ እናወሰኽና ክንከይድ ቤተ ክርስቲያን ትደልየና ኣብዚ ኣኽለናይ ስለ ቃሉ እግዚአብሔር አምላኽ ዝተመስገነ ይኹን ስብሐት ለእግዚአብሔር ክንቀኒቦም አምላኽና ካብ ዝኸቢድ ናይ በረድ ብሰላም ብጥዕና ሓልዩ ናብ ቅዱስ ቦትኡ ዝኣኸኸበና ክብርን ምስጋናን ንዑ ይኹን ብቐዳማይ ፍቓዱ ኮይኑ ልዕሊኡ እውን ክንከውን ስለ ዘይንኽእል በቲ ዝመፀ ኣብ ሓደጋ ኩልና ከይንወድቕ ኢልና ኣብ ገገዛና ኮይና ጸሎት ንግበር ኢልና
ቤተ ኣምላኽ ዓፂና ኩልና ከም ሓቂ ከቢድና ግን ልዕልቲ ብኣምላኽ ዝመፀ ድማ ክንከውን ስለ ዘይንኽእል ድማ ተቐቢልናዮ ሎሚ ድማ ኣምላኽ ብከምዚ ዝኣኻኸበና ምስጋና ንዑ ይኹን ጌና እውን ፍርሕሎና ማለት ይመስለኒ ሎውን ብዙሕ ሰብ ኣይመፃእናን ብዙሓት ደቂ ቤተክርስትያንና ድማ በብገዝኡ ናይ ለንቅነ ዘላ እዛ ሰዓል ድማ ኣብ ብዙሓት ገዛውቲ ኣትያ ዘላ ንብዙሓት እውን ኣደቂሳቶም እያ ዘላ እሞ ኣብዚ ዘለዎ ድማ እግዚኣብሔር ብዓይኒ ምሕረቱ ይጠምቶም እቶም ብመራኸቢ ብዙሃን ኩሉ ግዜ ከም ወትሩ ምሳና ካብ ለይቲ ክሳዕ እዛ ሰዓት እዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዚ ዘለኹም ሞ ሰላም እግዚኣብሔር ንዓኻትኩም ይኹን እዞም በዝሎም መዓልቲ ፀጋ መንፈስ ቅዱስ ተቐበሉ ህፃናት ደቅና ኣወዳቶም ኣዋልዶም ድማ ዝተባረኹ ዝተቐደሱ ይግበረልና ውሉድ ህያብ እግዚኣብሔር እዩ እሞ እግዚኣብሔር ውሉድ ስለ ዝሕቆፈኩም ነመስግኖ ቶም ተወልዱ ድማ ብሩኻት ትግበረልኩም ክባረኹ ድማ ኣብ ቤት ኣምላኽ ኣምፂኹም ከተዕብይዎም ድማ ቤተ ክርስቲያን መልእኽታ ተመሓላልፍ ኣላ ሕራይ ካብ ፅባሕ ሶኑይ ጾመ ነነውየ ክጅምር እዩ ሶኑይ ሰሉስ ረቡዕ ማለት እዩ ሶኑይን ሰሉስን ካብ ሰዓት 6 ናይ ምሸት ጸሎተ ምህለላ ኣሎና ረቡዕ ግን ኣጋጣሚ መድሃኒ ዓለም ስለ ዝኾነ ካብ ሰዓት 6 ናይ ንግሆ ክሳዕ ፍርቂ መዓልቲ ማህልየት ክህልወና እዩ ጾም ስለ ዝኾነ ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና እሞ እቶም ግዜ ዘለና መፂና ኣብቲ ናይ ፅባሕ ናይ ድሕሪ ፅባሕ ምህልላ ኹን ኣብቲ ናይ ረቡዕ ቅዳሴ ኹን ክንሳተፍ ንነነውየ ኣይኮናን ንፀመሎም ንዓና ኢና ንፀውም ቤተ ክርስቲያን ካብተን 7 ኣፅዋማትና ሓንቲ እውጅ ትጾም እዚኣ እያ ንነነውየ ዝሰማዕኻ ኣምላኽና ንዓና ድማ ስምዓና ክንብሎ ተሓጢኣት ከምኣቶም ኣለና እቲ ምምላስ ድማ ከምኣቶም ክኸውን እግዚኣብሔር ንኩልና ልብና ይርታዕ ብሰላም ኣጀሚሩ ድማ ብሰላም የፈፅመና ሕራይ ወለተ ማርያም ኢልና ብጸሎት ክንዝክረን ዘርፈድና ኣዴና ንሓውና ጴጥሮስ ኣብ ኩሉ መገሻና ሕጅና ዝኸይድ ኣዲኡ ዓሪፈን ቀንየን ኣብ ዓዲ ከይዱ ድማ ቀቢሩ መፂኡ ኣሎሞ ምስ ስድራ ቤቱ መፂሎ ሰብ ክደክም ኣይንደልን ኢና ኢሎም ሓዘኖም ዓፅዮም እዮም ኣብዚ ሰላም ክንብሎም ኢና ከምኡ እውን ሃይለ ማርያም ኢልና ክንፈትሖ ዘርፈድና ሓውና እውን ሓዋ ንሓፍትና ርግኣት በዓልቲ ቤቱ ንሓውና ተስፋ ገብር መንእሰይ ኣብ ዓዲ ዓሪፉ ሳቶም እውን ተረዲኦም ቀንዮም ግን ምዝ ዘሎ በረድን ኩሉ ሰብ ክደክም ኣይንደልና ኢሎም እሳቶም እውን ሓዘኖም ዓፅዮም እዮም እሞ ኩሎም ስድራ ግን ኣብዚ መፅኦም ስለ ዘለው ከምቲ ኩሉ ግዜ ንገብሮ ኣብታ መወዳእታ ፅንዓት ሃብኩም እናበልና ክንከይድና እሞ እግዚኣብሔር ድማ ነቶም ዝዓረፉ መንግስቲ ሰማይ ይዋርሶም ንኩሎም ኣብ ሓዘን ዘለኹም ኩልኩም ድማ እግዚኣብሔር ናይ ፅንዓት መንፈስ ይዓድልኩም ካብ ዳግማይ ሞትን ሓዘንን ብኸን ድማ ይሰውርኩም ከምኡውን ስለ ዝገበረልና ኩሉ ኢልና ተዘመረት መዝሙር ብዙሕ ግዜ ስራሕ ደልየ ኣምላክ ግና ሕጂ ስራሕ ስለ ዝፈጠረለይ እታ ናይ መጀመርያ ደሞዘይ ድማ ካብኣ 500 ንመድሃኒ ዓለም ናይ ምስጋና ስለ ዝገበረለይ ኩሉ ድማ ኣመስግኑ ለይሉ ተዘመረት እሞ ናይ ዓወት ናይ ሓጎስ ናይ ዕብየት ስራሕ ግበረልካ ቶም ኩሎም ተማሂሮም ስራሕ ደልዩ ዘለው ደቅና ድማ ስራሕ ካብ ኣምላኽ እሞ ሓሳብ ልቦም የስምረሎም ረኺቦም ድማ ኣመስገንቲ ከም ዝኾኑ ድማ ይግበረልና ናይ መወዳእታ መልእኽትና ዝሓለፈ ሰንበት ኢና ከነቕርባ ነይርና ግን ምስ ዝነበረ ምዕፃው እንዳ ባልቲሞር ቤተክርስቲያን እንዳ ቅዱስ ኣቡነ እንድርያስ ከምቲ ዓመታዊ ኩሉ ግዜ ንኸዶም ዓሚ ብዙሕ ኣይከድናን ድኽም ኢልና ኢና እሞ ሎሚ ግን እክብ ኢልና ክንከይድ
ንሕና ጥራሕና ኣብዚ ከባቢ ዘለናዮም እሞ ዕድመ ሰዲዶም ኣለዉ ሕራይ ናብ ደብረ ሰላም ቤተ ክርስቲያን መድሃኒ ዓለም ዋሽንግቶን ዲሲ ኣትብል تليفوني أبيا أبو أشح جوا خيبل هيرفدن أبزي على أبيا مالتي حراي عندما نخبر بعل أبونا إندرياس كابيت صحفات سباها قوائي مرها أمار أبونا إندرياس بالتيمور ميرلاندن كبابيان ناب دبر سلام مداني علم دي سي مذكرتات صادق نبرخت إيو مثالية عسرت قطر شوعته بقدامنا سلام እግዚአብሔር ምስ ኩልኩም ይኹን እንዳበልና ኣብ ኩሉ ኣገልግሎትኩም እግዚአብሔር ዓወትን ኣሳልጦን ክህበኩም ናይ ወትሩ ጸሎትና እዩ ብምቕጻል ከም ፍቃድ እግዚአብሔር على ሸውዓተ ለካቲት 2018 ዓመተ ምህረት ከምኡውን 14 فبراير 2026 نأبنو أندرياس عمتاو خبر بقال أب كتما بالتيمور ميرلاند خنبعل سلازقنا كلكم ولدا كهنات مزمران مؤمنان مسيحكم مسانا حبيركم نأجزي أبيهر كتمسكنو برختنا أبنا أندرياس كتكافلون حادرا نبل ناي كبر بقال مرها قبري عربي كاب سلسن فرعان كساب شوعته وازيمان كبقات بيت كريستيانن قدام كاب حديق كساب حمشتن فرعان سرعة مهليت نقوه مالتيو كاب شديشتن فرعان كساب تشعته صلة قداسية كاب تشعتن كساب تشعتن فرعان ناي نقوه مزمور كاب تشعتن 40 كساب 10 ربعن شبكة وانجيل كاب 10 عسران كساب 11 عدت بيت كريستيان كاب 11 ندحري زلو دما مكفال صبل قبل اللومو كاب تمال قدام كلتا سومون مالتيو حونا سلومون يمزقب اللومو توم بعلنا نخيد كنكدام اتوم نكي زين خل دما تمزقبنا برخات كنكافل نعهاتكم نعهاتهم وين أجيكم كنبلوم ناشعو سبات كبرنا احنا قطعم شعو مرعان تمكتن اللونا قندحان سبوتات تزاراريبنا نكافل دينا ولا قلخ نقبرنا مؤمنان قن بجهاتكم كابحجي أمدبكم قورومو كيدكم برغات تخافلو أبسلو من حونا تمزقبو حفتنا هيوت ملأخت اللواء حونا دوتر كلاس حجو سلازلو ملأخت اللواء كما يحضركم ناس جابير بيتساب أبزلهم أب أونلاين كوينكم تكاتاتولونا زلهم بدهني علم تمسجنهم كلها نبزي منكم تعبون أزبلوا تصنحوا بزي حدا جوادي جزالنا نايسنو أبز كلها نبسلام زأخا خبرنا بدهني علم تمسجنهم حزر قبلوا لكم يعني ويحكم كيكون حجي بمجمرة بتناي فاينانسناي بتخريستان كجمرة بعبالنا زعتوه 3780 موبا زعتوه 580 بناي فتحات صولة زعتوه 250 بعشر زعتوه 6380 بناي بابت ناي تمكت أوفر موبا زهبوخة 400 بناي تمكت سيرتيفيكات نتم قول عزت سرحة 300 لوز أوفرين كاني كل شحن شو 400 كل توتال 14 شحن كل 236 أتيلو مالتي أزيله بتاع نايسان دي سكول كألومي إذا سوم زيناي فبراير مالتيو زمهر وزلو
ካብ age 5-6 ማለት kindergarten book continue in what you have learned by Coptic Orthodox Patriarch. At the age ካብ age 7-8 ka God sends Joseph to Egypt. Age 9-11 Isaiah prayer for no rain. Age 12-14 كأني the mystery of the house of God. At يوم high school كأني Prophet John and salvation. My college كأ the serious episode of body dealing social issues as a Christian. እዚኦም ዝመሃሩ ዘለዉ ማለት እዩ ሶም እዚ ቁርብተይ ሓበሬታ ኣለዋኒ ብዙሕ ኣይኮነን ናይ ማና ቫልቸር ከም ዝትፈልጥዎ ንስምረት ክትረኽቦ ኣብ ደገ ሰላም ኣላ ብወሳኺ ድማ በዚ ዘሎ ኩነታት ናይ ስራሕ እቲ ቫልቸር ንሽዱሽተ ወርሒ ተወሳኺ ሂቦምን ኣለዉ እሞ ኣብ ሞንቶጎመሪ ካውንቲ ትነብሩ እንተሊኹም ድማ ካብ 3,000 ኣብ ወርሒ ንታሕቲ እንተኮይኑ ወይ ድማ ትፈልጥዎ ሰባት እንተለዉ ሓብርዎም ነዚ ቫልቸር ክረኽቡ ምእንትን ኣብዚ መፂኦም ንስምረት ክረኽብዋ ከምኡ ከዓኒ ናይ እቶም ናይ መንእሰያት ናይ ንፌብሩዋሪ 7 ኢልናዮ ነበርና ብሓደ ሓደ ክስታይ ብኩነታት ተካንስል ኮይኑ ኣሎ እንህለ ዶክተር ፖስት ገይሩልኩም ኣሎ ብኣኻ ክትሪእዋ is cancelled ሓንቲ ላስት ኣናውንስ ክገብራ ደሊ ሎማ ዓንቲ ካብዞም ዘጠምቑ ነቲ ሶሻል ሆል ተኻሪሞ ስለ ዘለዉ በጃኻትኩም ኣብዚኣ ተሓባበሩና ነታ መኽፈልቲ በሊዕና ንዕኦም እታ ቦታ ክንገድፈሎም ናታትኩም ሓገዝ ክንደሊ ኢና ክብለኩም ኢለ እሞ ኣብዚኣ ወዲእ ኣለኹ ስፅን ኢልኩም ሰማዕኹምኒ መድሃኒኣለም ተመስገን ይኹን ሶሪ እታ ናይ ባልቲሞር ኣቦና ገሊፆማ እዮም ግን ኣብዚኣ ከለኹ ስኸላ ዝደሊ እቲ ኣብ ሶሻል ሆል ኩሉ ኣሚን ኣብ ቫልቸር ኣብ ዋትስኣፕ ዊን ፖስት ኮይኑ ኣሎ ንማልባት ብደንቢ ጌርኩም ክትርእይዎ ትደይት ወይ ትመዓልቲ እንድሕር ደሊኹም ኣብኡ ተመልከቱ ቴንክ ዩ ባይ ራይ ጸሎት ክንዓጽ መደብና ኩልና ሓፍ ንበል عننو ورستكمو ቅድመ እግዚአብሔር አምላክነ በደገብሩ ባይን ከመ ይባርክሙ አሜን እግዚአብሔር ይባርከነ ወይስሃለነ ኦ እግዚኦ አድህን ህዝበከ ወባርክ ርሰከ ራእዮሙ ወአሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእዮሙ ወአሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእዮም ወአሉሎም እስከ ለዓለም ወቀባ ለቤተክርስቲያን ከቅድስንታ ዘይኳ ዘኳ በደሙ ክብር ለዋህድ ወልከ እግዚእነ ወአምላክ ለሙላነ ኢየሱስ ክርስቶስ ወፀዋእካትኩም ለነገስ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ስዛቲ ቤተክርስቲያን ለበላይክሙ ስጋ ቅዱስ ወለሰተይክሙ ደመ ክቡረ ይስረለኩም ኃጢአትኩም ዛለፈ መሃርኩም ዘይመጽይቆብኩም በእንተ ስጋ መለኮት ወበእንተ ደሙ ደመ ሕጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ህልና ንጾት ወበድንግልና ስጋትም ትለዓለመ ዓለም
እዚኦ መሃረነ ክርስቶስ መል 12 እዚኦ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ በል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ እግዚአብሔር ያሃሉ ምስለ ኩልከ ንበሮት ካብ ሰላም ባረኸና ዝተቐበልናዮ ስጋኻን ደምካን ንሕድገት ሓጢኣት ይኹነና ኩሉ ሓይሊ ሰላሂት መንፈስ ክንረግስ ስልጣን ሃበና ምሕረት ዝመለት በረኸት ቅድስ ኢድካ ንዓ ኩላትና ንፅበለና ካብ ክፉእ ምግባር ድግነና ናብ ኩሉ ምግባር ሰናይ ሰንብረና ቅዱስ ስግኡን ክቡር ደሙ ዝሃበና ብሩኽ እዩ ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ነአት ነዚያነ ጸጋ ዘመንፈስ ቅዱስ እትዎ በሰላም ቅዱስ እግዚአብሔር አምላኽና ከካብ አባይትና ምውፃና ናብዚ ናብ ቅዱስ በተኻ ምእታውና ሰላምን ድሓንን ገርካልና ኢኻ እሞ ካብዚ ምውፃእና ነናብ ቤትና ምኻድና ድማ መገድና መገድሓን መገዲ ሰላም ግበረልና ብቅድሜና መሪሕኻ ብድሕርያና ጽሊልካ ብየማንም ብጸጋምና ጋሪድካ ካብቲ ብዙሕ ንሪኦ ንሰምዖና መገድና ሓልወና ስኻ ተሓሊኻና ስኻ ተጽሊልካና ኣምላኽና ምውፃእና ሰላም ምእታውና ሰላም እዩ ዝኸውን እሞ ከምዚ ናብዚ ምእታውና ሰላም ዝገበርካ ካብዚ ምውፃእና ነናብ ቤትና ምኻድና ድማ ሰላም ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ኣምላኽና ከም ቃልካ ምሳኻ ዘንብር ግበረልና ጀካኡ መወዳእታ የብልናን እሞ መወዳእታ ህይወትና እሱ እሞ ኩልና ንዝሃብካና ዕድማ ኣምላኽና ብንስሓ ተሓፂብና ናብ ቅዱስ ስጋኻን ክቡር ደምካን ክንቀርብ ሓይሊ ሃበና ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ የትወልና ንሕና ናይ ሎም እምበር ናይ ፅባሕ ኣይኮንናን እሞ ነቲ ዝሃብካና ግዜ ክንጥቀመሉ ኣምላኽና ሕጂ እውን ሕሹኽ በለና ፍርሓትና ናብ ትብዓት ጥርጥርና ድማ ናብ ፅንዓት ቀሪብካ እግዚኣብሔር ኣምላኽና ኩልና በሊዕና ክንድሕና ፍቂድካልና ኢኻ እሞ ፈቃደኛታት ኮይና ክንርከብ ሕጂ እውን ንስኻ ሓግዘና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዝኩሉ ኣብ ሙሉእ ዓለም ንሪኦ ዘለና ሕማቕ ነገር ብፅቡቅ ቀይረልና ኣብ ጎራብትናና ብሃገርናን ዘንፃላልወና ዘሎ ዝፍራሕ ዘሎ ኩናት ድማ ኣምላኽና ይኣክል በለና ይኣክል በለና ይኣክል በለና ናይ ሰብ ይኣክል ኣይግበሮን ኣምላኽና ናትካ ይኣክል ግና ይኣክል ክኸውን ይኽእል እሞ ካብ ሕጂ እግዚኣብሔር ኣምላኽና ዝመቱ ነብሳት ዝፈስስ ደም ዝዓኑ ንብረት ኣይተሃበና እንብዕባለን ሰላምን ፍቕርን
ጽቡቕ ጉርብትናን ክህልወና ኣምላኽና ንኩሎም ኣብ ስልጣን ዘለዉ ብክልቲኦም ወገን ዘለዉ ንሰላም ንፍቕሪ ንዕርቂ ክሓስቡ ልቦም ተንክፍ ኣቲረሮም ኣለዉ ኣምላኽና እስኻ ረስርሶም ከምቲ ልቢ ንጉስ ኣብ ቅድሚ ኣምላኽ ከም ወሓዚ መስኖ እዩ ዝበሎ እስኻ ተተንኪፍካ እግዚኣብሔር ኣምላኽና ኣብ ክንዲ ጽልኢ ፍቕሪ ኣብ ክንዲ ኩናት ሰላም ኣብ ክንዲ ዕግርግር ድማ ህድኣት ክሓስቡ እዮም እሞ እስኻ ተንክፎም ኣእምሮኦም ተቋፃፀር እዞም በዝለማዕ ፀጋ መንፈስ ቅዱስ ተቐበሉ ህፃናት ድማ ተባረኹ ተቐደሱ ግበረልና ኣምላኽና ናትካ ገርና ክነዕብዮም ድማ ንዓና ምስጢርካን ጥበብካን ግለፀልና ዓብዮም ንዓኻ ዝኾኑ ግበረልና ዝወፈሩ ድሓን የእትወልና ዝገሹ ድሓን ምለሰልና ኩሎም ደቅና ናብ ትምህርቲ ተመሊሶም ዘለዉ ድማ ኣወዳቶም ኣዋልዶም ናብ ርሑቕ ናብ ቀረባ ድማ ምምላሶም ናይ ዓወት ግበረልና ብሰላም ፈፂሞም ብሰላም ሓሳብ ልቦም ሰሚሮም ወዲኦም ድማ ክመፁ እግዚኣብሔር ኣምላኽና ስኻ ምስኣቶም ኩን ነቶም ሓሚሞም ዘለዉ ኣስማቶም ዘሎና ቁሩብ እዮም እስኻ ግና ንኩሉ ሕሙም ከም ሓደ ሰብ ገርካ ትፍውስ ትኽእል ኢኻ እሞ ስለ ኩሎም ሕሙማት ንልምነካ ኣለና እዮ በረከተ ኣብ ወልደ ገብርኤል ኢያሱ ምልእተ ጸጋ ወለተ ትንሳኤ ወለተ እግዚእ ሩታ የማነ ብርሃን ቅድስት ሃና ላይከ ገብርኤል ፍሬ ወይነ አጸደ ማርያም ክብራ እህተ ገብርኤል እግዚአብሔር አጽገ ማርያም አጸደ ማርያም ኤልሳቤጥ ወለተ ኪዳን ዮሴፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ወሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሳኤ አማኑኤል ሐረገ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ሰልዋ ወለተ ጻድቃን ምልእተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን አመተ ጽዮን ኩሎም አስማቶም ዘይንፈልጦም እግዚአብሔር አምላኽና ስኻ ብፀሓዮም ሕማሞም ፈውስ ስባሮም ጸግን ስቃዮም አቅልል ነቶም ዝዓረፉ ድማ አምላኽና ኃይለ ማርያም ወለተ ማርያም ወለተ እግዚእ ወለተ ኪዳን አብርሃ ጽዮን ወለተ መድህን ወለተ ጽዮን ነብሶም ምስ አብርሃምን ይስሐቅን ያዕቆብን አንበር ኣብ ሓዘን ዘለዉ ኩሎም ድማ ምጽናዕ ኸባኻ ይመስኻ ጸናንዓልና እዚ ጽባሕ ንጸሞ ጸመነ ነውየ ድማ አምላኽና ካብ ልምድን ባህልን ወፂና ብእምነት ተመሊእና ብመንፈስ ቅዱስ ተመሪሕና ትሕቲልና ምጸሎታ ሰኒና ምስነ ምግባር ሰኒና ክንጸሞም አምላኽና መዓት ከም ዘቕረርካሎም ንሰብነ ነውየ ካብ መዓቶም መዓትና በዝሕ ካብ ሓጢአቶም ወይን ሓጢአትና በዝሕ አምላኽና ሓጢአትና ተኣሚንና ናባኻ በሰለስተ መዓልቲ ድማ ምሕረት ክንረክብ ነፍሲ ክንዕድግ ናባኻ ክንቀርብ እስኻ ሓግዘና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን